ሞላለው ጌታዬ ባንተ ሁሉ ሆነ። ክብር ምስጋና ላንተ ይድረስ። በሕይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። ሁሉ ያለፍኩት፣ ሁሉ ያለፍኩት ማዕረጌ፣ ማዕረጌ ነህ፣ ማዕረጌ ነህ፣ ሁሉ ያለፍኩብህ፣ ሁሉ ያለፍኩብህ፣ አምላኬ፣ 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 መታመኛዬ ሆነህ ረዳኝ። ኢየሱስ መታመኛዬ ውድዬ መታመኛዬ፣ ለኔ ክብሬ፣ ኢየሱስ መታመኛዬ፣ አንተ ነህ ክብሬ፣ ውድዬ መታመኛዬ፣ አንተ ነህ ክብሬ። ሻባሃዲዳጋዶስ። ኢየሱስ መታመኛዬ፣ አንተ ነህ ክብሬ። ሃሌሉያ። እንታይ ደኣ ኣሎ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከብን ቋንቋ፣ ኣይርከብን ቋንቋ፣ ኣይርከብን ቋንቋ፣ ኣይርከብን ቋንቋ። እዎ፣ እንታይ ደኣ ኣሎ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከብን ቋንቋ፣ ኣይርከብን ቋንቋ፣ ኣይርከብን ቋንቋ፣ ኣይርከብን ቋንቋ። ገለ ይብለይ ዝረአ ንዓኻ ዝውዕል፣ ገና ሓጥእ ከለኹ ግን ብሂካኒ ካብ ሞት ክድሕን፣ ብሂካኒ ካብ ሞት ክድሕን። ገለ ገለ ይብለይ ዝረአ ንዓኻ ዘብህግ፣ ገና ሓጥእ ከለኹ ግን ብሂካኒ ካብ ሞት ክድሕን፣ ብሂካኒ ካብ ሞት ክድሕን። ኢየሱስ ጎይታ እዩ። ኣሜን። ንምፍቃር እግዚኣብሔር ሰናይ እዩ። ስም እግዚኣብሔር ኣምላኽ ይባረኽ። ካብ ዘለናዮ ሓንሳእ ክንትስእ ኢና ናይ መወዳእታ። ኣምላኽ ኣብ ማእኸልና እዩ። ኣሜን። እስከ ኣምላኽ ኣብ ማእኸልና እዩ በሉ። ናይ እግዚኣብሔር መንፈስ በሉ። ኣጆኹም፣ ናይ እግዚኣብሔር መንፈስ በሉ። ኣብ ማእከልና እዩ በሉ። ናይ ኣምላኽ መንፈስ በሉ። ኣብ ማእኸልና እዩ በሉ። የሱስ ጎይታ እዩ። ኣብ ወንጌል ዮሃንስ ምዕራፍ 1 እንድሕር ርኢኹሞ፣ ብዛዕባ ናትናኤል ዝበሃል ሰብ ኣብኡ ይዛረብ። እቲ ታሪኽ ከኣ ከምዚ እዩ። ፊልጶስ ኣቐዲሙ ከይዱ ንየሱስ ተራኺብዎ። ንየሱስ ተራኺብዎ ኣቐዲሙ ከይዱ። ሽዑ ንናትናኤል መጺኡ ክነግሮ ከሎ፣ ሓጻር መልእኽቲ ጥራይ ነጊርዎ። እቲ ኣብ ሕጊ ነቢያት፣ ኣብ ብሉይ ኪዳን ብዛዕባኡ ዝተጻሕፈ የሱስ ረኺብናዮ። ካልእ ወላ ሓንቲ ምኽንያት ታይትል ኣይሃቡን። በቃ ተረኺቡ ኣሎ እቲ የሱስ። እቲ ዝድለ ዝነበረ የሱስ። ትፈልጡ ኣለኹም፣ ካብ ሽዑ ንደሓር ልክዕ ናትናኤል ምስ የሱስ ምስ ተራኸበ ህይወቱ ተለዊጡ። ምስ የሱስ ምስ ተራኸበ፣ ከይዱ ኣብቲ የሱስ ዘለዎ ቦታ ምስ ረኣዮ፣ "ንስኻ ጉርሒ ዘይብሉ እስራኤላዊ ኢኻ" ምስ በሎ፣ ምስ የሱስ ምስ ተዘራረበ፣ ኣብ መጽሓፍ ቅዱስ ከማን ክጸሓፍ በቒዑ ናትናኤል። ካብ ሽዑ ንኔው ህይወቱ ተለዊጡ። ፊልጶስ ግን ሓንቲ ነገር ኢልዎ፣ እንታይ ኢልዎ? "ረኺብናዮ ኣለና። ነቲ ዝረኸብናዮ ኸኣ ንዓስኻ እንታይ ግበሮ? ርኸቦ።" ምክንያቱ እሶም ኣቐዲሞም ሪኦሞ እዮም። "ኣበይ ሰፊርካ ኣለኻ?" ኢሎሞ፣ "ንዕመ ረኣዩ" ኢሉ ምስኡ ውዒሎም። ዘይሓሰብዎ። ሪኦሞ ክምለሱ ጥራይ ዝሓሰቡ፣ ሙሉእ መዓልቲ ምስኡ ውዒሎም። ፊልጶስ፣ እንድርያስ፣ ጴጥሮስ ማለት እዩ። ናትናኤል እዩ ተሪፉ ነይሩ። ንዕኡ ኸኣ እንታይ ኢሎሞ? "ንዓ ዝጠዓምናዮ ንዓ ጠዓም። ንዓ ርኸቦ ነዚ የሱስ እዚ፣ ህይወትካ ክልወጥ" ኢሎም። ህይወቱ ኸኣ ተለዊጡ። ሎሚ ንሓደ ሰብ ምስ የሱስ ምርኻብ ክኸውን እዩ እዚ ቦታ። ምርኻብ ክኸውን እዩ። ኣሜን ዶ? ከይተራኸብኪ ኣይትወጽን ኢኻ ካብዚ ቦታ ሎሚ። ከይተራኸብካ ኣይትወጽን ኢኻ ሎሚ። ህይወትካ ከይተለወጠ ኣይትወጽን ኢኻ። ነገርካ ከይተፈትሐ ኣይትወጽን ኢኻ። ከይተራኸብካ ኣይትወጽን ኢኻ። እንታይ ኢሎሞ መሲልኩም? ናትናኤል፣ "ካብ ናዝሬት ዶ ገለ ሰናይ ክወጽእ ይኽእል እዩ? ከመይ ኢልካ ከምኡ ትብል ኣለኻ?" ኢልዎ። "ንዓ ብዓይንኻ ርአ።" ትገርመኩም፣ ንየሱስ ምስ ረኸቦ ግን ክሓቶ ከማን ዕድል ኣይረኸበን። "ካበይ ኢኻ? በየን መጺኻ?" ክብሎ ኣይረኸበን። ልክዕ ዝሓለፎ ኩነታት ኩሉ ነጊርዎ። "ኣብቲ ትሕቲ በለስ ከለኻ ኣብኡ ርእየካ። ልብኻ ጥዑይ ምዃኑ፣ ገርሂ ምዃንካ ሽዑ ርእየካ" ኢልዎ። እቲ ንፊልጶስ ዝሓተቶ ሕቶ ንየሱስ ኣይሓተቶን። በቃ ምስ የሱስ ምስ ተራኸበ ንሓትት ዕድል ኣይረኸበን፣ ተለዊጡ። እዚ ቤት እዚ ቤት ምርኻብ እዩ። ኣሜን ዶ? እስኪ ሎሚ ምስ የሱስ ክራኸብ እየ በሉ። ምስ የሱስ ክራኸብ እየ። ምስቲ ህይወት ዝልውጥ በሉ። ምስቲ ታሪኽ ዝልውጥ። ሎሚ ኣነ ይዛረብ ኣለኹ፣ ተራኺብካ ኢኻ ካብዚ ቦታ ትወጽእ። ተራኺብኪ ኢኺ ካብዚ ቦታ ትወጽኢ። ተራኺብካ ኢኻ ካብዚ ቦታ ትወጽእ። ተራኺብኪ ኢኺ ካብዚ ቦታ ትወጽኢ። ሎሚ ስምዑኒ ክነግረኩም፣ ሎሚ ንረኽቦ ኢየሱስ ከምቲ ናትናኤል ዝረኸቦ ኣይኮነን። ኣለኹም ዶ ምሳይ? ኢየሱስ ክርስቶስ ጎይታ እዩ። ኣሜን። ብኡ ሓንቲ ሓጻር ጸሎት ክንጽሊ ስለ ዝደለኹ እየ። ሎሚ ናይ ብሓቂ ምርኻብ ክኾነልካ ክትጽሊ ኢኻ። ኣሜን። ረኺብካ ድማ ክትወጽእ ኢኻ። ሎሚ ክራኸበና ንጽሊ ኢየሱስ፣ እቲ ዮሃንስ ኣብ ራእይ ዮሃንስ ዝረኣዮ ኢየሱስ እዩ። ኣሜን። እቲ ብስጋ ዝተገልጸ ኣይኮነን፣ እቲ ብመንፈስ ዘሎ ኢየሱስ። ሕጂ እቲ ንናትናኤል ዝረኸቦ ኢየሱስ ከይመስለኩም፣ እሱ ብስጋ ዝመላለስ ዝነበረ ኢየሱስ ማለት ውሱን ኢየሱስ፣ ኣብ ናዝሬት ከሎ ኣብ ገሊላ ክርከብ ዘይክእል ኣብ ስጋ ዝለበሰ ኢየሱስ። ሕጂ ጸሊና ዝራኸበና ኢየሱስ ካልእ ኢየሱስ እዩ። ኣብ ሰማይ ብኽብሪ ዘሎ የሱስ፣ ኣብ ኣዒንቱ ሓዊ ዘለዎ የሱስ፣ ነገራት ዝፈትሕ የሱስ፣ ንዲያብሎስ ዝሰብር የሱስ። ኦሆ። ዓይንኹም ዓመቱ ሓንሳእ ክንረኽቦ ኢና ነዚ የሱስ እዚ። ሎሚ ተራኸበና ክንብሎ ኢና። ሃሌሉያ። ሊፕራስ። ኦ። የስ። እዚ የሱስ እዚ ካልእ የሱስ እዩ። ሃሌሉያ። ታሪኽ ዝልውጥ። ሃሌሉያ። ውርደት ዘርሕቕ የሱስ። ሃሌሉያ። ኦሆሆሆ። ሃሌሉያ። የስ። ከምቲ ምስ ሃዋርያት ዝነበረ የሱስ ኣይኮነን እዚ የሱስ እዚ። ኣብ ሰማይ ኣብ ግርማ ኣምላኽ ተቐሚጡ ዘሎ። ኣሜን ዶ? የስ፣ ኣብ ዘይቅረብ ብርሃናት ዝቕመጥ የሱስ ብመንፈሱ ኣባኻ ሓዲሩ ዘሎ፣ ብመንፈሱ ኣባኻ ሓዲሩ ዘሎ፣ ታሪኽ ዝልወጥ፣ ሰማያት ዝልወጥ፣ ሓሳባት ዝልወጥ፣ ምኽሪ ጸልማት ዘፍርስ ልዑል የሱስ። ስምዑ ክነግረኩም፣ ስምዑ ክነግረኩም፣ ስምዑኒ ክንጽሊ ኢና። ቁሩብ ደቂቕ ክንጽሊ ኢና ቅድሚ መዛምሮም ምድራቦም። ሽዑ እንዳተመለኸ ከሎ ክረኽበካ እዩ እዚ የሱስ እዚ። እንዳዘመርካሉ ከለኻ ክረኽበካ እዩ። ኣሜን ዶ? እንዳዘመርክሉ ከለኻ ክረኽበኪ። ምርኣይ ገጽካ። ስምዑ ክነግረኩም፣ እዚ የሱስ ንዛረበሉ ዘለና ንናትናኤል ክረኸቦ ከሎ ናትናኤል ኣይወደቐን። ልክዕ ኣብ ራእይ ዮሃንስ ከይዱ ንዮሃንስ ምስ ረኣዮ ግን ከም ምዉት ኮንኩ ኢሉ። ሃሌሉያ። ከም ዝሞተ ሰብ ኮንኩ። ብርሃኑ በርቲዕኒ ኢሉ፣ ሓዊ በርቲዕኒ ኢሉ፣ ክብሩ በርቲዕኒ ኢሉ፣ ቅድስንኡ በርቲዕኒ ኢሉ። ንዓይ ምርጫይ እዚ እዩ፣ የሱስ ክነብር ምሳኻ። ኩሉ የስ፣ እዚ ስቕ ተምልኽ የሱስ ተሰቒሉ ዘሎ ኣይኮነን። ሃሌሉያ። ኣብ መስቀል ተረፈ ኣይኮነን። ሃሌሉያ። ሕጂ ኣብ የማን ኣምላኽ ዘሎ። ኤይ! ኣይ ገጽካ። ኣላፍ መላእኽቲ ዝሰግድሉ። ሃሌሉያ። ላቱ ብራካ ሲካታ ሌካቶ ሳማሃንዲያባ ኤላሺባሃዴ። የስ፣ ኣምላኽካ ህያው እዩ። ሃሌሉያ። ኣምላኽካ ህያው እዩ። ሃሌሉያ። ኣምላኽካ ህያው እዩ። ሃሌሉያ። የሱስካ ህያው እዩ። ሃሌሉያ። ነገራት ዝፈትሕ የሱስ፣ ጉዳያት ዝፈትሕ የሱስ፣ ታሪኽ ዝልውጥ የሱስ፣ ክብሪ ዘለዎ የሱስ፣ ሓይሊ ዘለዎ የሱስ፣ ዘሳግር የሱስ፣ ዘበርትዕ የሱስ፣ ሓይሊ ዘለዎ የሱስ፣ ዘላለማዊ የሱስ፣ ህያው የሱስ፣ ታሪኽ ዝልውጥ የሱስ። ኦሆ፣ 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 ልክዕ ዮሃንስ ምስ ረኸቦ፣ ከምቲ ኣብ ምድሪ ዝረኸቦ መሲልዎ። ሃሌሉያ። ፊት ንፊት ምስ ተረኣዩ ግን፣ ከም ምዉት ኮንኩ ኢሉ፣ ከምቲ ቅድሚ ሕጂ ዝፈልጦ ኣይኮነን እዚ የሱስ እዚ። ክብሪ ወሲኹ፣ ሃሌሉያ። ኣብ ሓዊ ተቐሚጡ፣ ሃሌሉያ። ኣብ ዙፋን ተቐሚጡ፣ ብመላእኽቲ ተኸቢቡ፣ ሃሌሉያ። ኦሆ፣ ኦሆ። የስ፣ ደበና ኣትሎ ናብዚ ቦታ ሕጂ፣ ሃሌሉያ። ናይ እግዚኣብሔር ደበና፣ ሃሌሉያ። ኦሆ። ሎሚ ህይወት ናይ ሓደ ሰብ ዝልወጥ እዩ፣ ሃሌሉያ። ሎሚ ህይወት ሓደ ሰብ ክልወጥ እዩ ኣብዚ ቦታ። ታሪኽ ናይ ሓንቲ ሰብ ክልወጥ እዩ ኣብዚ ቦታ። ሎሚ ሕሉፍካ ክትርስዕ ኢኻ። ታሪኽካ ክልወጥ እዩ። ካብ የሱስ ዝተላዕለ፣ ካብቲ ቅብኣት ዝተላዕለ፣ ሎሚ ታሪኽካ ክልወጥ እዩ። ቅዱስ፣ ቅዱስ ኢኻ ናተይ። ኦላሳካታ ባህዲናሞስ፣ ዤሌቤሬዴ ባህዲናማ። ኦሆ፣ ኦሆ። ንስኻ ኣሎኻ ትፍውስ ነፍሰይ። ሼፕራዳሳካታ። ኣምልኸካ። ኦሆ። ላሳካ ፓራሃዲና ማንዳ። ኣምልኸካ። ኦሆ። ሌብራስ። ንስኻ ኣሎኻ። ኦሆ። ትፍውስ ንልበይ። ሃሌሉያ። ኣምልኸካ። ኣምልኸካ። ንስኻ ኣሎኻ። ሃሌሉያ። ትፍውስ ራሳካ ባህዲና ሞሎ። ልበይ። ኣምልኸካ። የምልኸካ። ስኻ ኣሎኻ ትዝንኒ ልበይ እምልኸካ፣ እምልኸካ። ስኻ ኣሎኻ ትፍውስ ንልበይ እምልኸካ፣ እምልኸካ። ገባር ተኣምር ፈታሒ ሽግር ቃልካ ተኽብር ጸልማት ተባርር ኣምላኸይ ከምዚኻ ስኻ። ፈታሒ ሽግር ቃልካ ተኽብር ጸልማት ተባርር ኣምላኸይ ከምዚኻ ስኻ። ሃሌሉያ፣ ሃሌሉያ፣ ሃሌሉያ። ሕጂ እውን ከነምልኾ ኢና። ነቲ ተሰቒሉ ዝተረፈ ዘይኮነስ ነቲ ዝተሰአ። ሃሌሉያ። ኣብ የማን ኣቦ ተቐሚጡ ዘሎ፣ ሞት ሒዙ ከጽንዖ ዘይከኣለ፣ ልዕሊ ኩሉ ሕልቅነት ዝኾነ፣ ልዕሊ ኩሉ ስልጣናት ዝኾነ፣ ልዕሊ ኩሎም ክንብሎ ኢና። ሃሌሉያ፣ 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 ሃሌሉያ። ኤባዳና ላባሴ ኬቴሬቤዲያ ላባሴ ኬቴሬቤዲያ ላባሴ ሬፓ ካቱራ ባዲያና ማሻ ካቱራ ባዳ ጋዳማሴ። ሃሌሉያ። ልዕሊ ኩሎም ሓያላት፣ ልዕሊ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ነገስታት፣ ርእሲ ኩሎም ስልጡናት። ካብቲ ልዕል ዝበለ ልዕል ዝበልካ፣ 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 ካብ ኩሎም በረኽቲ ትብርኽ ንስኻ፣ ካብ ኩሎም ሓያላት ሓያል ኢኻ፣ ካብ ኩሎም በረኽቲ ትብርኽ ንስኻ፣ ካብ ኩሎም ሓያላት ሓያል ኢኻ። ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ምስ መን እሞ፣ ምስ መን እሞ፣ ኧረ ምስ መን ዓራሪካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኧረ ምስ መን ከመዓራሪካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ተራእዩ ዘይጽገብ ክብርኻ ዘይምን ሕቶታት ኣደርብዩ ዘጥፍእ ውኖ ኣባኻ ዘሎ ክብሪ መን እሞ ገልጾ? ዓሚቕ ጥልቂ ኮታ መን ከኸቕሞ? ኣባኻ ዘሎ ክብሪ መን እሞ ገልጾ? ዓሚቕ ጥልቂ ኮታ መን ከኸቕሞ? መን ኣሎ ድዩ ዝፋኑ ብሰማያት ዝገበረ? መን ኣሎ ድዩ ምድሪ መርገጺኡ ዝኽሩ ዝገበረ ዘይ መን ኣሎ ድዩ? ዝፋኑ ብሰማያት ዝተኸለ መን ኣሎ ድዩ? ምድሪ መርገጺ እግሩ ዝገበረ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ኦ፣ ሃሌሉያ። ዝፋን ልዕልናኻ ጫፉ መን የርክቦ? ሓይልኻ ይዕቀን ኢኻ ሚዛን ኣልቦ። ኣብ ስምካ ዘሎ ሓይሊ መን ከይስከሞ? ሰማይ ምድርን እኳ ዘይጸሮ። ኣብ ስምካ ዘሎ ሓይሊ መን ከይጸሮ? ሰማይ ምድርን እኳ ዘይስከሞ። መን ኣሎ ድዩ ኣብ ኣኽናፍ ንፋስ ኮይኑ ዝሸበበ? መን ኣሎ ድዩ ሃልሃልታ ልኡኻቱ ዝገበረ? መን ኣሎ ድዩ ዘላለም ዝነብር እናኸበረ? መን ኣሎ ድዩ ንኣምላኽነቱ ዘየድፈረ? ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። መን ኣሎ ድዩ ዝፋኑ ሰማያት ዝተኸለ? መን ኣሎ ድዩ ምድሪ መርገጺ እግሩ ዝገበረ? መን ኣሎ ድዩ ዝፋኑ ሰማያት ዝተኸለ? መን ኣሎ ድዩ ምድሪ መርገጺ እግሩ ዝገበረ? ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ዝፋን ልዕልናኻ ጫፉ መን የርክቦ? ሓይልኻ ይዕቀን ኢኻ ሚዛን ኣልቦ። ኣብ ስምካ ዘሎ ሓይሊ መን ከይጸሮ? ሰማይ ምድርን እኳ ዘይስከሞ። ኣብ ስምካ ዘሎ ሓይሊ መን ከይጸሮ? ሰማይ ምድርን እኳ ዘይስከሞ። ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ሃሌሉያ፣ ርእሲ ኩሎም፣ ሃሌሉያ። እንደ እግዚአብሔር ያለ፣ እንደ አምላኬ ያለ፣ እግርም ኣለኹኝ በምድር ስለሌለ እንደ አባቴ ያለ እንደ ጌታ ያለ እደነቃለሁኝ በምድር ስለሌለ እንደ ኢየሱስ ያለ እንደ ጌታ ያለ እደነቃለሁኝ በምድር ስለሌለ። አምላኬ የሚወዳደረው ማነው? ጌታዬ የሚስተካከለው ማነው? ጌታዬ የሚወዳደረው ማነው? አምላኬን የሚስተካከለው ማነው? እኔስ እገረማለሁ፣ እኔስ እደነቃለሁ፣ እኔስ እገረማለሁ፣ እኔስ እደነቃለሁ፣ እኔስ እገረማለሁ፣ እኔስ እደነቃለሁ። እንደ ውዴ ያለ እንደ ጌታ ያለ ላላገኘው እደነቃለሁኝ። አይበቃም እንደዚህ ስልህ፣ አይበቃም እንደዚህ ስልህ፣ ኧረ አይበቃም ሁሌ ባመልክህ፣ አይበቃም፣ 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 አይበቃም እንደዚህ ስልህ፣ አይበቃም እንደዚያ ስልህ፣ ኧረ አይበቃም ሁሌ ባመልክህ፣ አይበቃም፣ አይበቃም፣ ኧረ አይበቃም፣ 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 አይበቃም። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉ ነገር ከንቱ። ሕይወት ተገለጠ ለኔም በርቶልኛል። ኢየሱስ አንተ ነህ ሌላ ምን ያሻኛል? ካንተ ሌላ አያምረኝም፣ ካንተ ውጪ አያምረኝም፣ ካንተ ሌላ አያምረኝም፣ ካንተ ውጪ አያምረኝም። የኔ ዓለሜ ያንተ ክብር ነው፣ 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 የኔ ዓለሜ ያንተ መንፈስ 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 ነው፣ የኔ ዓለሜ ያንተ ፍቅር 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 ነው። የኔ ዓለሜ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ሃሌሉያ። ሃሌሉያ። ክብሪ ይግባኣካ ጎይታ። ሃሌሉያ። ንስኻ ልዕሊ ኩሉ ኢኻ። ሃሌሉያ። ልዕሊ ኩሉ ሕልቅነትን ስልጣናትን ኢኻ። ሃሌሉያ። ገና ከነምልኾ ኢና ነዚ ኣምላኽ እዚ። ሃሌሉያ። ንምንታይ? እሱ ርእሲ ኩሉ እዩ። ሃሌሉያ። ሃሌሉያ። ሰይ ሃሌሉያ። ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ሰናይ ሓሳቡ፣ ሰናይ ፍቓዱ፣ ብሰናይ ሓሳቡ፣ ብሰናይ ፍቓዱ፣ ኣብ ልበይ ብርሃን ተወሊዱ፣ ኣብ ልበይ ሓቂ ተወሊዱ፣ ኣብ ልበይ የሱስ ተወሊዱ፣ ኣብ ልበይ ንጉስ ተወሊዱ። ብርሃን እዩ ገዛይ በሪሁ፣ ቤተይ በሪሁ። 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 ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ሰናይ ሓሳቡ፣ ሰናይ ፍቓዱ፣ ብሰናይ ሓሳቡ፣ ብሰናይ ፍቓዱ፣ ኣብ ልበይ ብርሃን ተወሊዱ፣ ኣብ ልበይ ሓቂ ተወሊዱ፣ ኣብ ልበይ የሱስ ተወሊዱ፣ ኣብ ልበይ ንጉስ ተወሊዱ። ብርሃን እዩ ገዛይ በሪሁ፣ ቤተይ በሪሁ። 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 ከም ንስሪ ነፍሰይ እናተሓደሰት ካብ ክብሪ ናብ ክብሪ እየ ዝሰጋገር። ኣዒንተይ በሪሁ ኣጽርየ ዝርኢ ፍጹም ዘይደናገር። ብርሃን ሓቂ ሒዘ ብርሃን ዓለም ኮይነ ብርሃነይ በሪሁ። ነገረይ ንላዕሊ ቅድሚት እናኸደ ግዛት ተስፋሕፊሑ። ብርሃን ሓቂ ሒዘ ብርሃን ዓለም ኮይነ ብርሃነይ በሪሁ። ነገረይ ንላዕሊ ቅድሚት እናኸደ ግዛት ተስፋሕፊሑ። ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ሰናይ ሓሳቡ፣ ሰናይ ፍቓዱ፣ ሰናይ ሓሳቡ፣ ሰናይ ፍቓዱ፣ ኣብ ልበይ ብርሃን ተወሊዱ፣ ኣብ ልበይ የሱስ ተወሊዱ፣ ኣብ ልበይ ንጉስ ተወሊዱ፣ ኣብ ልበይ ሓቂ ተወሊዱ። ንመንገድታተይ ኣደሉ ንቕድሚት መሪሑ፣ በቲ ስልጡን ቃሉ መንገደይ ኣቕኒዑ፣ ኣብዛ ዓዲ ጓና ኣብ ምድሪ ስደተይ ክዝምር ክቓኒ፣ ምስጋና መሊኤ ብጸጋ ጸጊበ ከመስግን ሃቂነ። ኣብቲ ዝሓዝክዎ እምነተይ ኣዕብዮ፣ ኩሉ ሓልዮተይ ኣብኡ ኣውዲቐዮ። ኣብ ትሕቲ ኣእጋረይ ክፉእ ረጊጸዮ፣ ዘሳግረኒ ኣምላኸይ ርግጽ ገይረዮ። ኣብቲ ዝሓዝክዎ እምነተይ ኣዕብዮ፣ ኩሉ ሓልዮተይ ኣብኡ ኣውዲቐዮ። ኣብ ትሕቲ ኣእጋረይ ክፉእ ረጊጸዮ፣ ዘሳግረኒ ኣምላኸይ ርግጽ ገይረዮ። ዝተረፈኒ የለን እሞ፣ ዝተረፈኒ የለን እሞ፣ ዝተረፈኒ የለን እሞ፣ ዝተረፈኒ የለን እሞ፣ ብርሃን እዩ ንኹሉ ዝዓመሞ፣ ብርሃን እዩ ንኹሉ ዝዓመሞ፣ የሱስ እዩ ንኹሉ ዝዓመሞ፣ የሱስ እዩ ንኹሉ ዝዓመሞ፣ ብርሃን እዩ ንኹሉ ዝዓመሞ፣ ብርሃን እዩ ንኹሉ ዝዓመሞ፣ የሱስ እዩ ንኹሉ ዝፈጸሞ፣ የሱስ እዩ ንኹሉ ዝፈጸሞ። ሃሌሉያ። ብሓጎስ ክግዝኣካ ከምልኸካ፣ ጎይታዬ ኣምላኸየ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ትመርሓኒ። ብሓጎስ ክግዝኣካ ከምልኸካ፣ ጎይታዬ ኣምላኸየ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ትመርሓኒ። ብሓጎስ ክግዝኣካ ከምልኸካ፣ ጎይታዬ ኣምላኸየ ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ትመርሓኒ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ሃሌሉያ። እስኪ ከምዚ ክንብሎ ኢና። ሃሌሉያ። ኮሪዐ፣ ኮሪዐ፣ ኮሪዐ ብኣኻ፣ ርእየዮ፣ ርእየዮ ቅልጽምካ፣ ኣየ ክንደይ ዓቢ ኢኻ። ኮሪዐ፣ ኮሪዐ፣ ኮሪዐ ብኣኻ፣ ርእየዮ፣ ርእየዮ ሓይልኻ፣ ኣየ ክንደይ ዓቢ ኢኻ። ሰይ ኮሪዐ፣ ኮሪዐ፣ ኮሪዐ ብኣኻ፣ ርእየዮ፣ ርእየዮ ቅልጽምካ፣ ኣየ ክንደይ ዓቢ ኢኻ። ኮሪዐ፣ ኮሪዐ፣ ኮሪዐ ብኣኻ፣ ርእየዮ፣ ርእየዮ ምድሓንካ፣ ኣየ ክንደይ ዓቢ ኢኻ። ብሓጎስ ክግዝኣካ ከምልኸካ፣ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻ መን ኣሎኒ ዝጓዝየኒ፣ ናብ ዝዓርፈሉ ማይ ህይወት ትመርሓኒ። ብሓቂ ክግዛእካን እምልኸካ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ፣ ካብ ዝዓርፈሉ ማይ ህይወት ዝመርሓኒ። ሃሌሉያ። የሱስ ጎይታ እዩ። ንሱ ሰናይ እዩ። ኣሜን። ሰናይ እንዳገበረ ድማ ሰናይ ይገብር እዩ። ሕጂ ድማ ብሽብሸባ ብእልልታ ንኣምላኽና ክብሪ ክንህቦ ኢና። ሃሌሉያ። ኣብ ልበይ ዝግንፍል ጽቡቕ ነገር ንዓኻዩ፣ ንዓኻ እግዚኣብሄር ዝግባኣካ ክብሪ ይህበካ፣ ይባርኾ ነቲ ቅዱስ ክቡር ስምካ፣ ዝግባኣካ ክብሪ ይህበካ፣ ይባርኾ ነቲ ቅዱስ ክቡር ስምካ። ክብሪ፣ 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 ክብሪ ንዓኻ፣ ስብሓት፣ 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 ስብሓት ንዓኻ፣ ሞጎስ፣ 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 ሞጎስ ንዓኻ፣ ዕቤት፣ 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 ዕቤት ንዓኻ። ክብሪ፣ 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 ክብሪ ንዓኻ፣ ስብሓት፣ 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 ስብሓት ንዓኻ፣ ሞጎስ፣ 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 ሞጎስ ንዓኻ፣ ዕቤት፣ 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 ዕቤት ንዓኻ። ይግባኣካ፣ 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 ይግባኣካ። ጽቡቕ ነገር ሒዘ ይቐርበካ፣ እታ ፈታውየይ መፍቀርየይ ይዝምረልካ። እዚ እኳ ንዓኻ ይንእሰካ፣ መግለጺ ስኢነሉ ምስጋናኻ። እዚ እኳ ንዓኻ ይውሕደካ፣ መግለጺ ስኢነሉ ምስጋናኻ። ኸበሮን መሰንቆን ኣልዒለ ብጥዑም ዜማ ይባርኸካ። ክበር ኢለ፣ ክበር፣ ክበር ንገስ፣ ኣንታ ንጉስ ናይ ይሁዳ ኣንበሳ፣ ህያው የሱስ። ክበር፣ ክበር ንገስ፣ ኣንታ ንጉስ ናይ ይሁዳ ኣንበሳ፣ ጅግና የሱስ። ክብሪ፣ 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 ክብሪ ንዓኻ፣ ስብሓት፣ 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 ስብሓት ንዓኻ፣ ሞጎስ፣ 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 ሞጎስ ንዓኻ፣ ዕቤት፣ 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 ዕቤት ንዓኻ። ክብሪ፣ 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 ክብሪ ንዓኻ፣ ስብሓት፣ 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 ስብሓት ንዓኻ፣ ሞጎስ፣ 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 ሞጎስ ንዓኻ፣ ዕቤት፣ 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 ዕቤት ንዓኻ። ይግባኣካ፣ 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 ይግባኣካ። ኣእዳወይ ኣልዒለ ክብሪ ይህበካ፣ ምስ ኣእላፋት መላእኽትኻ የምልኸካ። ደጊመ ደጋጊመ ይባርኸካ ምሕረትካ እናዘከርኩ የመስግነካ ደጊመ ደጋጊመ ይባርኸካ ምሕረትካ እናዘከርኩ የመስግነካ። ክብሪ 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 ሞጎስ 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 ስብሓት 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 ዕቤት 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 ክብሪ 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 ስብሓት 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 ንዓኻ ሞጎስ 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 ዕቤት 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 ንዓኻ ይግባኣካ። ይግባኣካ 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 ብህዋሴ ከመስግነካ ከፊትካለይ ደገ ጽድቅኻ ብህዋሴ ስምካ ከመስግን ሓድሽ ምስጋና ባፈይ ተንብብ ብህዋሴ ከመስግነካ ከፊትካለይ ደገ ጽድቅኻ ብህዋሴ ስምካ ከመስግን ሓድሽ ምስጋና ባፈይ ተንብብ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ብህዋሴ ከመስግነካ ከፊትካለይ ደገ ጽድቅኻ ብህዋሴ ስምካ ከመስግን ሓድሽ ምስጋና ባፈይ ተንብብ ብህዋሴ ከመስግነካ ከፊትካለይ ደገ ጽድቅኻ ብህዋሴ ስምካ ከመስግን ሓድሽ ምስጋና ባፈይ ተንብብ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ጸልማት ኮነ ብግዜ ብርሃን በቲ ዝሓልፎ ኩሉ ኩነታት ኣፈይ መሊእካ ኢኻ ንዓኻ ክብሪ ኣመስግነካ ብለይቲ ቀትሪ ብዘይከኣል ኩሉ ተኻኢሉ ብዘይሕለፍ እውን ንዓኻስ ቀሊል እዩ። ኣብ ዝጸልመተ ብርሃን ኮንካ ደጌታት ኩሉ ኣርሒኻለይኻ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ጸልማት ኮነ ብግዜ ብርሃን በቲ ዝሓልፎ ኩሉ ኩነታት ኣፈይ መሊእካ ኢኻ ንዓኻ ክብሪ የመስግነካ ብለይቲ ቀትሪ ብዘይከኣል ኩሉ ተኻኢሉ ብዘይሕለፍ እውን ንዓኻስ ቀሊል እዩ። ኣብ ዝጸልመተ ብርሃነይ ኮንካ ደጌታት ኩሉ ኣርሒኻለይኻ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ንዓኻ ኣምላኸይ ንዓኻ። ክቃንየሉ፣ ከበሮን በገናን ሒዘ ክቃንየሉ። ዓልለሉ መጺኡኒ፣ ዓልለሉ፣ ዘምረሉ መጺኡኒ፣ ዘምረሉ፣ ነዚ ጎይታ ክቃንየሉ፣ ከበሮን በገናን ሒዘ ክቃንየሉ። ኣብ ማእከል ህያዋን እግዚኣብሔር ከማኻ የለን። ኣብ ማእከል ቅዱሳን ኢየሱስ ከማኻ የለን። እግዚኣብሔር ከማኻ የለን። እግዚኣብሔር ከማኻ የለን። የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ። ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ። ዝወዳደር ዘይብሉ ኣምላኽ፣ ሃሌሉያ። ዝመሳሰል ዘይብሉ ኣምላኽ፣ ሃሌሉያ፣ ሃሌሉያ። ሓይልና ዝኾነ፣ ትምክሕትና ዝኾነ ጎይታ፣ ሃሌሉያ፣ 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 ሃሌሉያ። ሓይለይ ኢኻ የሱሰይ፣ ትምክሕተይ ኢኻ የሱሰይ፣ ናትካ ምህላው እኮ እዩ ትብዓት ዝኾኖ ንህይወተይ። ናትካ ምህላው እኮ እዩ ትብዓት ዝህቦ ንህይወተይ። ሓይለይ ኢኻ የሱሰይ፣ ትምክሕተይ ኢኻ የሱሰይ፣ ናትካ ምህላው እኮ እዩ ትብዓት ዝህቦ ንህይወተይ። ከም ምሳኻ ምዃን ገይሩ የለን ዘዕግበኒ፣ የሱሰይሲ ኩሉ ኢኻ ትኾነኒ። ከም ምሳኻ ምዃን ገይሩ የለን ዘዕግበኒ፣ የሱሰይሲ ኩሉ ኢኻ ትኾነኒ። ተወኪለካ ሓፊረ ኣይፈልጥን፣ ተጸጊዐካ ከሲረ ኣይፈልጥን፣ ስምካ ኣሚነ ሓፊረ ኣይፈልጥን። እሙን ኣምላኽ ከማኻ መን ኣሎ? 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 ረድኤት ደልየ ምስ ዝጽውዓካ፣ ቀልጢፍካ ትምልስ ኣይትድንጉን ኢኻ። ከምቲ ዝበልካዮ ኩሉ ግዜ እሙን፣ ካብቲ ዝጽበዮ ንላዕሊ ትኸውን። ሰይ፣ ከምቲ ዝበልካዮ ኩሉ ግዜ እሙን፣ ካብቲ ዝጽበዮ ንላዕሊ ትኸውን። ሓይለይ ኢኻ የሱሰይ፣ ትውክልተይ ኢኻ የሱሰይ፣ ናትካ ምህላው እኮ እዩ ሰላም ዝህባ ንህይወተይ። ናትካ ምህላው እኮ እዩ ዕረፍቲ ዝህባ ንህይወተይ። ተወኪለካ ሓፊረ ኣይፈልጥን፣ ስምካ ጸዊዐ ከሲረ ኣይፈልጥን። ቃልካ ኣሚነ ሓፊረ ኣይፈልጥን። እሙን ኣምላኽ ከማኻ መን ኣሎ? እሙን ኣምላኽ ከማኻ መን ኣሎ? እሙን ኣምላኽ ከማኻ መን ኣሎ? እሙን ኣምላኽ ከማኻስ መን ኣሎ? ዘኪርካኒ ኢኻ ንዓይ፣ ሴፍ ሓበን ኢኻ ጎይታ ትምክሕተይ። ብኣኻዩ ሓሊፉ እዚ ኩሉ ጸልማት፣ ክበር ተመስገን ንኹሉ ዘመናት። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእካ ደስታ ኣዕጢቕካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክበር፣ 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 ክበር። ዘኪርካኒ ኢኻ ንዓይ ኣብ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ሃሌሉያ። ብኣኻ ሓሊፈዮ እዚ ኩሉ ጸልማት፣ ክበር ተመስገን ንኹሉ ዘመናት። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእካ ደስታ ኣዕጢቕካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ልበይ። ክበር፣ ክበር። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ቃል ኣምላኽ ከምዚ ኢሉ፣ መሰለይን ነገረይን ወዳእኻ ኢሉ። ጻድቕ ፈራዲ ኮንካ ኣብ ዙፋንካ ተቐመጥካ። እስኪ ምሳይ ከምዚ በሉ፣ መሰለይ እስኪ በሉ፣ ነገረይ በሉ፣ ወዳእኻ በሉ፣ ጻድቕ ኮንካ በሉ፣ ፈራዲ ኮንካ በሉ፣ ኣብ ላዕሊ በልዎ፣ ኣብ ዙፋንካ በልዎ፣ ብኽብሪ በሉ፣ ብሓይሊ በሉ፣ ተቐሚጥካ እስኪ በልዎ። እስኪ ዓው ኢልኩም ሓንሳብ መሰለይ በሉ፣ ነገረይ በሉ፣ ወዳእካ በሉ፣ ጻድቕ ኮንካ በሉ፣ ጻድቕ ኮንካ በሉ። ኖ፣ ኖ፣ ዓው ኢልኩም ጻድቕ ኮንካ በሉ፣ ጻድቕ ኮንካ በሉ፣ ጻድቕ ኮንካ በሉ። ኣብ ላዕሊ ኣብ ሰማይ በልዎ፣ ኣብ ላዕሊ ኣብ ሰማይ በልዎ፣ ኣብ ታሕቲ ኣብ ምድሪ በልዎ። እስኪ ንጉስ ኢኻ በልዎ፣ ኤልሻዳይ ኢኻ በልዎ፣ ኤልሻዳይ ኢኻ በልዎ። ኣሜን ድዩ? ቃል ኣምላኽ ከምኡ ኢሉ፣ ኣሜን። ናተይ መሰል ኢሉ ወዲእኻዮ፣ ናተይ ነገር ወዲእኻዮ፣ ጻድቕ ኮንካ ኢሉ፣ ፕላስ ኢልዎ፣ ኣብ ዙፋንካ ኢልዎ፣ ተቐሚጥካ ኣለኻ ኢልዎ። ሕጂ እኳ እግዚኣብሔር ጻድቕ ኮይኑ ኣብ ዙፋኑ ተቐሚጡ ኣሎ። እስኪ ጻድቕ ኢኻ በሉ ዓው ኢልኩም፣ ንጉስ ኢኻ እስኪ በልዎ። ሺካ ሳታና ብራሳ ሻክላ ባሶ ብራካልባ ቫሎባ ሼብራ። ሓንሳብ የዒንትኹም ዓሚትኩም ኣእዳውኩም ዘርግሕዎ። ኣብዚ ቤት ጽሩይ መንፈስ ኣሎ። ኣሜን ድዩ? ጽሩይ ናይ እግዚኣብሔር መንፈስ ኣሎ። ንገለገለ ሓሊፉ ሕጂ ታሪኾም ክሕድሶ እዩ። ናብርኦም ክሕድሶ እዩ። ሃሌሉያ። ዣባሴ ኬሌባሃ። ናይ እግዚኣብሔር መንፈስ፣ ጽሩይ መንፈስ፣ ሃሌሉያ። ካብ ላዕሊ፣ ካብ ሰማይ፣ ሃሌሉያ። ማይ ከም ዝዘንም፣ ሕጂ ናብዚ ቤት ናይ መንፈስ ቅዱስ ዝናም። ሺባሳ ታታታታታ። ሄፋራ ሼብራ ካልባሃ። ብራሶ ፕራካሻ። መሳኹት ሰማይ ኣብዚ ቦታ ተኸፊቱ ኣሎ። ሃሌሉያ። ዝዘንም ናይ እግዚኣብሔር መንፈስ። እስኪ ኣዒንትኹም ዕምት ኣቢልኩም፣ ሃሌሉያ። ሻታታታታታታታታ። ራካታታታታታታታታ። ራካታታታታታታታታ። ራካታታታታታታታ። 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 ሬከተተተተተተተተ። ኤፋ ራካታታታታታታታ። ፓሻካታታታታታታ። መሰለይ ዝወዳእኻ ኣምላኽ፣ ነገረይ ዝወዳእኻ ኣምላኽ፣ ስምካ ይባረኽ። ሺካታታታታታታታ። ፓሾኮሺ ፓካሰባ። ክብሪ፣ ክብሪ ንዓኻ፣ ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ብራሴኬ ሼፕሬኬ ለቦስካ። ቫራካ ሼፕሬኬ ሺፕራካልባ። ንዓኻ ይኹን ኢየሱስ፣ መንፈስ ቅዱስ። ንዓኻ መንፈስ ቅዱስ፣ ጽሩይ ናይ እግዚኣብሔር መንፈስ። ሺቫ ካላባስ። ክብሪ፣ ክብሪ ንዓኻ፣ ክብሪ፣ ክብሪ፣ ክብሪ። ኢየሱስ ክርስቶስ ጎይታ እዩ። ሃሌሉያ። ሓንሳብ ጸጥ በል። ሃሌሉያ። ናይ እግዚኣብሔር መንፈስ ሓሊፉ ንሰባት ክዝንን እዩ ሕጂ። የዒንትኹም ዓሙትዎ። ሓጎስ ክመልኣኩም እዩ። ሃሌሉያ። ደስታ ክመልኣኩም እዩ ሕጂ። ሃሌሉያ። ሺካ ላራ ሳባካሽካ። ቫሎባ ሼፕራካ ሾፕራካ። ቬሌቦ ሼፕራካ ሾፕራካ። ጥዑም ናይ እግዚኣብሔር መንፈስ። ጽሩይ ናይ እግዚኣብሔር መንፈስ። ልቢ ነፍሲ ወከፍ ሓጎስካ ይምላእ፣ ደስታኻ ይምላእ፣ ሰላምካ ይምላእ፣ ዕረፍትኻ ይምላእ። ዋው። ሃሌሉያ፣ ሃሌሉያ፣ ክብሪ ንዓኻ። Thank you መንፈስ ቅዱስ። ሃሌሉያ። Thank you Jesus። ብፍቕሪ ኣምላኽ ተቐመጡ። ሃሌሉያ። መንፈስ ቅዱስ ምሳና እዩ። ኣሜን። ጽሩይ ናይ እግዚኣብሔር መንፈስ ኣብዚ ቦታ እዚ፣ ደስ ዘብል መንፈስ ኣብዚ ቦታ እዚ ኣሎ። ዋው። ሕዋስ ዘይብሉ ጽሩይ ናይ እግዚኣብሔር መንፈስ ኣብዚ ቦታ እዚ ኣሎ። ኣሜን ድዩ? ዘመርቲ ጎይታ ብርኽ የብልኩም። ቃል ኣምላኽ ከምዚ ይብል፣ መዝሙር 113 ክነውጽእ ኢና። ሃሌሉያ። ሃሌሉያ ኢሉ ጀሚሩ። ሃሌሉያ። ካብ ቁጽሪ 1 ከንብቦ እየ። ኣቱም ባሮት እግዚኣብሔር ኣመስግኑ። ንስም እግዚኣብሔር ኣመስግኑ። ስም እግዚኣብሔር ካብ ሕጂ ንዘለኣለም ይባረኽ። ካብ ምብራቕ ጸሓይ ክሳብ ምዕራባ ስም እግዚኣብሔር ይመስገን። እግዚኣብሔር ካብ ልዕሊ ኩሉ ኣህዛብ ልዑል እዩ። ክብሩ ኸኣ ኣብ ልዕሊ ሰማያት እዩ። ነቲ ኣብ ላዕሊ ኣብ ዙፋኑ እተቐመጠ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሔር ኣምላኽና ዝመስል መን እዩ? እንታይ ኢልዎ ቃል ኣምላኽ ንእግዚኣብሔር? ንሱ ኢልዎ ኣብ ላዕሊ ኣብ ሰማያት ተቐሚጡ ንሰማይ ክጥምቶ ከሎ፣ ንምድሪ ክጥምቶ ከሎ ኢሉ፣ ከምዚ ኣንቆልቂሉ ይጥምቶ ኢሉ። እግዚኣብሔር ልዕሊ ኩሉ ናይ ምዃኑ ምስክር ንሰማይ ከማን ክጥምቶ ከሎ ከመይ ገይሩ ይጥምቶ? ኣንቆልቂሉ ይጥምቶ ኢሉ። ሰማይ ከምዚ ንሕና ንሪኦ ዘለና ኣይኮነን እግዚኣብሔር ዝሪኦ። ካብ ዕቤቱ ዝተላዕለ፣ ካብ ዝንኡ ዝተላዕለ፣ ንምድሪ ጥራይ ዘይኮነ፣ ንሰማይ ከማን ክጥምቶ ከሎስ ከመይ ገይሩ ይጥምቶ ኢሉ? ኣንቆልቂሉ፣ ርእሱ ኣድኒኑ ዝጥምቶ እግዚኣብሔር ይብል ኣሎ። ክብሪ ንእግዚኣብሔር ንበይኑ ይኹን። ሓንሳብ ናይ መጨረሻ ዓው ኢልኩም እስኪ ኣምላኸይ ኤልሻዳይ እዩ በሉ። ኖ፣ ኖ፣ እግዚኣብሔር ኤልሻዳይ እዩ በሉ። ኣነ ዘምልኾ ኣምላኸይ ኤልሻዳይ እዩ በሉ። ኣነ ዘምልኾ ኣምላኽ ኤልሻዳይ እዩ በሉ። ኣሜን ድዩ? እዚ ኤልሻዳይ ኣምላኽ ኩሉ ይኽእል፣ ኣብ ኩሉ ይነብር፣ ኣብ ኩሉ ኸኣ ይርከብ። ደስ ዝበሎ ኸኣ ይገብር። ናይ መጨረሻ ሓንሳብ ኣምላኸይ ኤልሻዳይ እዩ በሉ። ኣሜን ድዩ? ኩሉ ንፋሳት ይስማዕ፣ ምድሪ ይስማዕ፣ ባዕሉ ዲያብሎስ ይስማዕ፣ ጸላኢ ይስማዕ፣ ሰባት ይስምዑ። ናይ መጨረሻ ሓንሳብ ኢድኩም ሓፍ ኣቢልኩም ኣምላኸይ ኤልሻዳይ እዩ በሉ። እግዚኣብሔር ኤልሻዳይ እዩ በሉ። እግዚኣብሔር ኤልሻዳይ እዩ በሉ። እግዚኣብሔር ኣምላኽ ንኣብርሃም ክግለጸሉ ከሎ ከምዚ ኢሉ ተገሊጽሉ ኣብ ምዕራፍ 17 ዘፍጥረት። ወዲ 99 ዓመት ምስ ኮነ ኣብርሃም እግዚኣብሔር መጺኡ ተገሊጽሉ። ኢልዎ፣ ኣነ ኢልዎ፣ እቲ ኩሉ ዝኽእል እግዚኣብሔር ኣምላኽ ኣነ እየ ኢልዎ። ስለዚ እንታይ ኢልዎ? ኣብ ቅድመይ ተመላለስ፣ ፍጹም ከኣ ኩን። ሕጂ ካልእ ሰማያት ክኽፈት እዩ። ኢድኩም ሓፍ ኣቢልኩም እግዚኣብሔር ኤልሻዳይ እዩ በሎ። ኣምላኸይ ኤልሻዳይ እዩ በሎ። ኣምላኸይ ኤልሻዳይ እዩ በሎ። እስከ ዓው ኢልኩም እግዚኣብሔር ኤልሻዳይ እዩ በሎ። ክብሪ ንመንፈስ ቅዱስ ይኹን። ሃሌሉያ። ኣሜን። እሱ ኩሉ ዝኽእል ስለ ዝኾነ ዝጨንቀና የለን፣ ዝኸብደና የለን። ስለዚ እዩ እግዚኣብሔር እሱ ኤልሻዳይ ስለ ዝኾነ፣ እሱ ክኢላ ስለ ዝኾነ፣ ንኹሉ ህዝቢ ናባይ ንዑ ኢሉ ክጽውዕ ብቕዓት ኣለዎ። ኣይስከፍን እዩ። ንዓቢ፣ ንንእሽተይ፣ ንሓያል፣ ንንጉስ ናባይ ንዓ መፍትሒ ኣለኒ ክብል ኣይስከፍን እዩ እግዚኣብሔር። ኩሉ ኣለዎ። ኤልሻዳይ ኣምላኽ ዝብል ኣርእስቲ ሒዝና ትምህርቲ ክንመሃር ኢና። ኤልሻዳይ ኣምላኽ። ኣምላኽ ንዓና ካብ ዝጸውዓና መንገዱ ሓደ ናብ ከኣልነቱ እዩ ጸዊዕና። ካብ ከኣልነትና ወጺና፣ ካብ ናትና ነገር ወጺና፣ ኣብ ከኣልነት እግዚኣብሔር ተመርኪስና ኣብ ምድሪ ዘሎ ነገራትና ኩሉ ክነካይድ እግዚኣብሔር ጸዊዕና። ሎሚ ኣነ ሓንቲ ጻውዒት እየ ዝጽውዓኩም። ቃል ኣምላኽ ክትሰምዕ ከለኻ ኣብ ክእለትካ ኮንካ እንድሕር ሰሚዕካዮ ክጨንቀካ እዩ። ምፍትሑ ከማን ኣይትኽእሎን ኢኻ። ቃል ኣምላኽ ክትሰምዖ ከለኻ ግን ብናይ ኣምላኽ ከኣልነት ክትሰምዖ ከለኻ እግዚኣብሔር ኣምላኽ ኣብ ህይወትካ ከም ዝገብሮ፣ እቲ ቃል ባዕሉ ኣምላኽ ምዃኑ ኣሚንካ እንተ ደኣ ሰሚዕካዮ ግን ሕጂ ነገራት ክቀያየር ይኽእል እዩ። ስለዚ ኢየሱስ ክርስቶስ ኣብ ቤት መቕደሶም ኣትዩ መጽሓፍ ከንብብ ምስ ሃብዎ፣ ነቲ መጽሓፍ ኣንቢቡ ምስ ወድኦ፣ ሕጂ ኢልዎም፣ እዚ ቃል እዚ ኣብ ኣእዛንኩም ተፈጸመ ኢልዎም። ቃል ኣምላኽ ጽባሕ ኣይፈልጥን እዩ። ቃል ኣምላኽ ሕጂ እዩ። ሕጂ ትመሃሮ ኣለኻ፣ ኣምላኽ ሕጂ ይምህረካ ኣሎ፣ ሕጂ ኸኣ ኣብ ህይወትካ ይፍጸም። ኣሜን ድዩ? ዝኣምን ሰብ ኣሎ ድዩ? ሕጂ ቃል ኣምላኽ ሓሊፉ ብህይወትካ ከም ዝሰርሕ፣ ሕጂ ቃል ኣምላኽ ሓሊፉ ነገራት ከም ዘስተኻኽል፣ ሕጂ ቃል ኣምላኽ ናብ ቤትካ ኣትዩ ንዝተባላሸወ ነገር ከም ዘዕሪ፣ ኣሜን ድዩ? ንዝጎደለ ነገር ከም ዝውስኸሉ፣ ምስላጥ ዝኣበየ ነገር ከም ዘስልጦ ቃል ኣምላኽ ዝኣምን ሰብ ኣሎ ድዩ? ሃሌሉያ። ክሓልፍ እዩ። ናይ ቃል ኣምላኽ ሓይሊ ሓሊፉ ነገራትና ከስተኻኽሎ ክጅምር እዩ። ስለዚ እግዚኣብሔር ናብ ከኣልነቱ እዩ ጸዊዕካ። እቲ ኤልሻዳይ ኣምላኽ ልክዕ ከምቲ ንኣብርሃም ዝበሎ ክጽውዓና ከሎ ናብ ናቱ ከኣልነት እዩ ጸዊዕና። ካብ ናትና ከኣልነት፣ ካብ ናትና ሓሳብ ወጺና ኣብ ናቱ ከኣልነት መታን ክንነብር ኢሉ እዩ። እቲ ዝጽውዕ ዘሎ ክኢላ ኣምላኽ እዩ። ኤልሻዳይ ማለት ከኣ ኩሉ ዝኽእል ማለት እዩ። ኣብ ገለገለ ጎደና ክሓልፍ ከለኹ ኣብዚ ኣዲስ ኣበባ ይርእዮ ከምኡ። ኤልሻዳይ እቲ ሽም ተለሚዱ እንድዩ ኮይኑ፣ ሓደ ግዜ ከምኡ ርእየ። ቸርች እዩ መሲሉኒ ነይሩ፣ ግን እቲ ኤልሻዳይ ተጻሒፍዎ ነበረ ባር እዩ። ኤልሻዳይ ሬስቶራንት ኢሎም ይጽሕፉሉ። ምስ ኣተኻ ከኣኒ እቲ ዝነበረካ ጥዕና ኣጉዲሎም እዮም ድመልሱልካ። ምስ ኣተኻ ጎዲልካ ኢኻ ትወጽእ። ኣብቲ ኤልሻዳይ ሬስቶራንት፣ ኣብቲ ኤልሻዳይ ባር ዝበሃል ተባሂሉ ዘሎ ኣብኡ ኣቲኻ ጎዲልካ ኢኻ ትወጽእ። ወይ ብጥርሙዝ ክትህረም ኢኻ፣ ወይ ምስ ሰተኻ ኣብኡ ኩሊትካ ፌል ክኸውን፣ ልብኻ ፌል ክኸውን። ኤልሻዳይ ግን ንእግዚኣብሔር ጥራይ ዝተዋህበ ስም እዩ። ንእግዚኣብሔር ጥራይ ዝተዋህበ ስም እዩ። ንእግረ መንገደይ ኣርእስቲ ጸሎት ክበኩም፣ ኤልሻዳይ ዝብል ኣብ ዝኾነ ዋላ ኣብ እንዳ ክዳውንቲ እንድሕር ርኢኹም ሓሲኹም ኢኹም በልዎም። እግዚኣብሔር ጥራይ ይኽኢላ። ኤልሻዳይ ንእግዚኣብሔር ጥራይ ዝተዋህበ ሽም እዩ። እግዚኣብሔር ጥራይ ኩሉ ዝኽእል። ሰብ ገንዘብ ክበካ ይኽእል እዩ። ሕልፍ ኢልካ ህይወት ምስ ሓተትካዮ ግን ክበካ ኣይክእልን እዩ። እግዚኣብሔር ግን ህይወት ምስ ሓተትናዮ ህይወት ሂብና እዩ። ገንዘብ ሓቲትክዮ ደንጉዩ ክኸውን ይኽእል እዩ እግዚኣብሔር። ካልእ ናይ ናብራ ነገር ሓቲትክዮ ደንጉዩ ክኸውን ይኽእል እዩ። ህይወት ምስ ሓተቶ ዝኾነ ሰብ ግን ኣይድንጉዮን እዩ ኣምላኽ። ህይወት ዝሓተተ ዘበለ ቅጽበት እዩ እግዚኣብሔር ህይወት ዝቦ። ምኽንያቱ ኣምላኽ ዕላምኡ ንኹሉ ብህይወት ከንብር ስለ ዝኾነ። ኣሜን ድዩ? ኤልሻዳይ ዝብል ስም ንእግዚኣብሔር ጥራይ ዝተዋህበ ስም እዩ። ካልእ ኩሉ ኤልሻዳይ ኩስቶ፣ ኤልሻዳይ ኩስቶ ዝበሃል ሓሶትን ሓሶትን እዩ። ዝኣምን ሰብ ኣሎ ድዩ? ስለዚ እዩ የሱስ ክርስቶስ ናብ ምድሪ ምስ መጸ፣ ብኸኣልነት ናይ ኣምላኽ፣ በቲ ኤልሻዳይ ዝብል ስም ናይ ኣምላኽ ምስ መጸ፣ እንዳዘረ፣ እንዳዘረ፣ እንዳዘረ ኣብ ምድሪ ተፈዊስካ ኣለኻ፣ ዓራትካ ኣልዕል፣ ደጊምካ ኣይትበድል፣ ሓጢኣትካ ተሓዲግልካ ኣሎ ክብል ኣብ ምድሪ ከባቢ 3 ዓመትን ካልእ ኣዋርሕን ዜሩ ብኸኣልነት ናይ ኣምላኽ። ንብዙሕ ዘመን ደሸግሮም ዝነበረ፣ ንብዙሕ ዘመን ደው ኣቢሎም ዝነበረ ነገር ብሓንቲ ቃል፣ ደጊምካ ኣይትበድል፣ ተፈዊስካ ኣለኻ፣ ናጻ ኢኻ፣ ሓራ ኢኻ፣ ደጊምካ ኣይትበድል እንዳበለ ንምድሪ ዜርዋ። ንምድሪ ክዘራ ከሎ ግን፣ ንምድሪ ክዘራ ከሎ ናይ ከኣልነቱ ምልክት መጽሓፍ ቅዱስ ኢሉ ካብ ኣፉ በደል ዝበሃል ኣይተረኽበን። ሓጢኣት ዝበሃል ኣይገበረን። ግን ምስ ኣመናዝር ይውዕል ነይሩ። ምስ ሓሰውቲ ይውዕል ነይሩ። ኣይሓሰወን። ምስ ሰረቕቲ ይውዕል ነይሩ። ኣይሰረቐን። ምስ ዘመውቲ ይኸይድ ነይሩ። ኣይዘመወን። ስለዚ ብሓቂ እግዚኣብሔር ክኢላ እዩ። ብሓቂ እግዚኣብሔር እንታይ እዩ? ክኢላ ኤልሻዳይ እዩ። ናትኪ ነገር፣ ናተይ ነገር ሕጂ ኣርባዕተ ነጥቢ ክገብረሉ ይኽእል እዩ እግዚኣብሔር። ንዘመናት ደው ዝበለ፣ ንዘመናት ምንቅስቃስ ዝኣበየ ነገር ሕጂ እየ ዝብለኩም ዘለኹ፣ እግዚኣብሔር ከንቀሳቕሶ ይኽእል እዩ። ኣምላኽ መፍትሒ ኣለዎ። ኩሉ ዝኽእል ኣምላኽ ስለ ዝኾነ። ተጋጊኻ ዲኻ ኣብ ገለ ኣቲኻ፣ እግዚኣብሔር ግን ንጌጋኻ ካንስል ገይሩ ናብ ዓወት ከእትወካ ይኽእል እዩ ሕጂ። ክብሪ ንመንፈስ ቅዱስ ንበይኑ ይኹን። ከኣልነት ኣምላኽ ኣብ መጽሓፍ ቅዱስ እንድሕር ርኢኹሞ፣ የሱስ ዝሓለፎ ዘበለ ጎደና ኩሉ፣ የሱስ ክርስቶስ ዝሓለፎ ዘበለ ጎደና ኩሉ ታሪኽ እዩ ዝስራሕ። የሱስ ብኣዲስ ኣበባ እንድሕር ሓሊፉ ሓደ ታሪኽ ተፈጺሙ ኣሎ ወይ ሓደ ኣርእስቲ ተቐይሩ ኣሎ። የሱስ ክርስቶስ ኣብ ምድሪ ዝተንቀሳቐሰሉ ምኽንያት ኣርእስቲ ናይ ዲያብሎስ ክዓጹን ኣርእስቲ ናይ ሰባት እንዳዓጸወ እዩ ድንቀሳቐስ ነይሩ። ቅድሚ ናብቲ ትምህርተይ ምእታወይ ሓደ ነገር ክእውጀልኩም ስለ ደለኹ እየ። ብዙሕ ሰብ እዩ፣ ብዙሕ ሰብ ኣርእስቲ ኣብ ገዝኡ ከቢድዎ እትው ምስ በለ ክጽሊ ክጅምር ከለኻ እታ ኣርእስቲ፣ ክዝምር ክጅምር ከለኻ እታ ኣርእስቲ። ኣብ ናይ ጸሎት ግዜ ኣርእስቲ ዝተደጋገሞ ሰብ ብዙሕ እዩ። ሓንቲ ኣርእስቲ እያ። ትኣቱ ውላድ የለን። ናይ ሃና ህይወት እሱ እዩ ነይሩ። ኣብ ሓንቲ ኣርእስቲ ተኣሲራ ትነብር ነይራ። ልክዕ ጸሎት ክትጅምር ከላ ኣንታ እግዚኣብሔር ውላድ ከይበለቶ ኣይሰግራን እያ። ምክንያቱ ኣርእስታ እዩ። ዓብዪ ኣርእስታ እዩ ንዓ። ንኽንደይ ዘመን ኣርእስቲ ኮይኑ ኣይደነው። ሕጂ ኣብ ብዙሕ ገዛ ኣርእስቲ ኮይኑ ዝተቐመጠ ሎማዓንቲ መንፈስ ቅዱስ ከልዕሎ እዩ። ዝኣምን ኣሎ ድዩ? ኤልሻዳይ ኣምላኽ ከልዕሎ እዩ። ኣብ ቤትካ እንዳኣተወ እግዚኣብሔር ባዕሉ ከልዕሎ እዩ። ኣርእስቲ ኮይኑ ኮፍ ዝበለ፣ ክትንብርከኽ ከለኻ ኩሉ ግዜ ንሱ፣ ክትሰግድ ከለኻ ኩሉ ግዜ ንሱ፣ ናብ ካልእ ነገር ዘየሕልፍ ዘበለ ኩሉ እግዚኣብሔር ሎማዓንቲ ኣብ ቤትካ ኣትዩ ከልዕሎ እዩ። ኣሜን ኣሜን። ኣብ መሰውኢ ዝተቐመጠ ኩሉ ግዜ ኣርእስቲ ኮይኑ ኣሎ። እግዚኣብሔር ግን ሎማዓንቲ ሓፍ ኣቢሉ ከልዕሎ እዩ። እቲ ኤልሻዳይ ዝኾነ እግዚኣብሔር ከልዕሎ እዩ። ኩሉ ኣርእስቲ ዝኾነካ ምኻድ ዝኣበየ እግዚኣብሔር ከልዕሎ እዩ። እስኪ ይለዓል በሉ ሓንሳብ። በኢየሱስ ስም በሉ። በኢየሱስ ስም በሉ። በኢየሱስ ስም በሉ። ነዊሕ ዝገበረ በሉ። ኣርእስቲ ዝኾነኒ በሉ። እስኪ ይለዓል በሉ። እሱ እግዚኣብሔር ጥራይ ዝኽእሎ። ሰብ ኣይክእሎን እዩ ንሱ። ኩሉ ግዜ ትጽልየሉ ግን ዘይምለስ። ኩሉ ግዜ ትጽልየሉ ግን ዘይምለስ። ሎማዓንቲ ኣብዚ ኮፍ ኢልካ ከለኻ መንፈስ ቅዱስ ቤትካ ክሓልፍ እዩ ከልዕሎ እዩ። ኣብ መሰዊእኻ ኣትዩ ሎማዓንቲ ከጽርዮ እዩ። ናብ ናይ ነፍሲ ወከፍ መሰዊእ ሓዊ ክሓልፍ እዩ ሎማዓንቲ። ዝሓደረ ዘበለ ኩሉ ከዓ ክእለ እዩ። ዝቐነየ ዘበለ ኩሉ ክእለ እዩ። ዝኣምን ኣሎ ድዩ? ሕጂ መንፈስ ቅዱስ ኣብ ቤትካ ይኣቱ ከም ዘሎ፣ ሕጂ ናይ እግዚኣብሔር መልኣኽ ኣብ ቤትካ ይኣቱ ከም ዘሎ፣ ዝቐነየ ዘበለ ኩሉ ካልእ እዩ። ሓድሽ ኣርሕብትኻ ክኸውን እዩ። ኩሉ ናይ ቀደም ክእለ እዩ። ሃሌሉያ። የስ፣ ናይ እግዚኣብሔር መንፈስ ካብቲ ሎማዓንቲ ዝገብሮ ኣብ ህይወትካ ሓድሽ ኣርሕብቲ ክገብር እዩ። እቲ ኤልሻዳይ ኣምላኽ ሓድሽ ኣርሕብቲ ክገብር እዩ። ሽዑ ኸዓ ጥርሑ ኣይገድፎን እዩ፣ ወይኒ ክመልኦ እዩ። ጥዑም ወይኒ ክመልኦ እዩ። ሃሌሉያ። ናይ ሃና ታሪኽ ድንገት ኣይኮነን ተቐይሩ። ናይ ሃና ታሪኽ ድንገት ኣይኮነን ተቐይሩ። ባዕላ እያ ቀይራቶ። ምስ ተረድኣ ናብቲ ኤልሻዳይ ኣምላኽ መጽያ፣ ኦኬ ኢላ ኣርእስታ ቀይራ ጸልያ። ኣምላኽ ይብለካ ኣሎ፣ ኣርእስትኻ ቀይር። ኣሜን ድዩ? ባዕላ ኣርእስታ ቀይራቶ። ጸገማ ውላድ እዩ፣ ኣይመጸን። ትንብርከኽ፣ ጴኒና ትመጽእ፣ ኣይትወልድን ዲኺ ደኣ ትብላ። ሽም ሂባታ፣ ኣምላኽ ዘይሃባ ሽም፣ ስድራ ዘይሃብዋ ሽም፣ ኣቲ መኻን ዝብል ሽም ሂቦማ። ኣብ ቅድሚ ኣምላኽ ከይዳ ግን፣ ኣነ መኻን ኣይኮንኩን፣ ወዲ ተሂብካኒ ክህበካ እየ ንዓኻ ኢላቶ። ምስ ተዛረበ ንሱ ካልኣይ ሰብ ዘይድገም ሳሙኤል ሽም ቆልዓ ከኣ መጺዋ። ሎማዓንቲ ነዊሕ ዝገበረ ኣርእስቲ ኣብ ቤትካ ብሃይሊ መንፈስ ቅዱስ። እስኪ ኢድኩም ሓፍ ኣብሎ፣ ብሃይሊ መንፈስ ቅዱስ። ይለዓል እስኪ በሉ በኢየሱስ ስም። ተለዓል በኢየሱስ ስም። ካብ ቤተይ ተለዓል በልዎ። ካብ ስድራይ ተለዓል በልዎ። ኣሜን ድዩ? መላእኽቲ እዮም ተላኢኾም ዘለዉ ናብ ቤትካ ሎማዓንቲ። ዘልዕሉ መላእኽቲ። እቲ ልዑል ኤልሻዳይ ኣምላኽ መላእኽቲ ልኢኹ ኣሎ። ሃሌሉያ። ከልዕሎ እዩ ሎማዓንቲ። ሃሌሉያ። ቤትካ ምስ ኣተኻ ሓድሽ ነገር እዩ ክጸንሓካ። ዋው። ዣታ ሳታራ። ብራስኮሺ ፕራስካና ማስካ። ኣሜን ድዩ? መን ደኣ ኣልዒልዎ ክሳብ ትብል? እዚ ወይኒ እዚ ደኣ ኢሉ ዮሃንስ ወንጌል ምዕራፍ 2፣ ዋ፣ ከምዚ መርዓ ተራእየ ኣይፈልጥን እዩ። ኩሉ ሰብ ዝገብሮ ኣቐዲሙ ነቲ ጥዑም ደይኮነ ይህበካ፣ ደሓር እዩ ካልእ ነገር ዝመጽእ ኢሉ። እዚ ወይኒ እዚ ግን እንዳጠዓመ፣ እንዳጠዓመ፣ እንዳጠዓመ ይኸይድ ኣሎ። እንታይ እቲ ሪዝን ኢሎሞ? ኤልሻዳይ ኣሎ ማእኸል። ኤይ፣ ኤልሻዳይ ኣሎ ኣብቲ ማእኸል ኮፍ ኢሉ ኣሎ ባዕሉ። ግን ሰብ እዩ ዝመስል፣ ዘይክእል እዩ ዝመስል፣ ግን ክልውጥ ይኽእል እዩ፣ ክቕይር ይኽእል እዩ ንሱ። ሃሌሉያ። ታሪኽ ክልውጥ ዝኽእል ኤልሻዳይ ኣብ ውሽጥኻ እኳ እዩ ዘሎ። እቲ ኤልሻዳይ ኣምላኽ ሰብ ኮይኑ ኣብዚ ኣሎ። ሃሌሉያ። ባሻታ ሳናባስ። ኣይመሰሎምን ነይሩ እሱ ኤልሻዳይ ምዃኑ። ድንገት ነገራት ቀያይሮም ምስ ጀመረ ለካ ክብሉ ጀሚሮም ሽዑ። ግን ሎማዓንቲ፣ ሎማዓንቲ ንኹሉ ሰብ፣ ንኹሉ ሰብ ኣርእስቲ ክቕየረሉ ጽሊ ኣለኹ ኣነ። ኣርሕብቲ ክቕየረሉ ይጽሊ ኣለኹ። ኣሜን በል በል። እስኪ ኣርሕብቲ ይቀየር በሉ። ሓድሽ ነገር። ኣምላኽ ተዛሪብና፣ ከምዚ ኢሉ ተዛሪብና እግዚኣብሔር። እንዳወሰኽኩም ክትከዱ ኢኹም ኢልና። ክሰልጠኩም ኢልና እግዚኣብሔር። እቲ ወይኑ ከምኡ እኳ ኮይኑ እንዳወሰኸ ይኸይድ። ንሶም ጣዕሙ ክቕንስ ይጽበዩ። እቲ ወይኒ ኸዓ ጣዕሙ እንዳወሰኸ ይኸይድ። ተስተማቕሮ የለኻ እምበር ኣብዚ ቤት እንዳወሰኸ ዝኸይድ ነገር ኣሎ። እንዳወሰኸ ዝኸይድ ነገር ኣሎ። ዘይሰልጥ ኣብይ ዝነበረ ነገር ዝሰልጥ ነገር ኣሎ። መላእኽቲ ተላኢኾም ኣለዉ፣ የንቀሳቕስዎ ኣለኹ። ነገራት ይቀያይርዎ ኣለኹ። ሴፍ ተመሊሓ ኣላ ኣብዚ ቤት እዚ። ዝቑረጽ ትቆርጾ ኣላ። ሃሌሉያ። ዝንቀሳቐስ ተንቀሳቕሶ ኣላ። ዣሳካሳ ፕራካ ብራሱሼ ፕራካ ላባስካ። እግዚኣብሔር ኣብዚ ወርሒ እዚ፣ ኣብዚ ቤት እዚ ሴፍ መሊሑ ኣሎ። ሃሌሉያ። እምቢ ዝበለ ክቆርጾ። ሃሌሉያ። ደው ዝበለ ከንቀሳቕሶ። ናይ እግዚኣብሔር መላእኽቲ ይንቀሳቐሱ ኣለዉ። ሃሌሉያ። እምቢ ዝብልካ የለን ኣብዚ ወርሒ እዚ። ሃሌሉያ። እግዚኣብሔር እንድሕር ተዛሪቡ ድሕሪኡ ዝዛረብ የለን። ናይ እግዚኣብሔር ሴፍ ሓንሳብ ተመሊሑ እዩ። ክሰልጠካ ኢሉ ሰልጠካ ኸ። ክትውስኽ ኢኻ ኢልካ ይውስኽካ። ኣሜን ድዩ? እንዳወሰኸ ዝኸይድ ክብሪ ኣብ ቤትካ ኣሎ። እንዳጠዓመ ዝኸይድ ክብሪ ኣብ ቤትካ ኣሎ። ኣይሰልጥን እየ ዝበለ ክሰልጠካ እዩ። ኣሜን ድዩ? ሰባት ዝሓዝዎ ክሰልጠካ እዩ። ዲያብሎስ ዝሓዞ ክምንዛይ። እስኪ ክምንዛይ ጉዳየይ እስኪ በሎ ማለት። ክምንዛይ ጉዳየይ እስኪ በሎ። ከምቲ ንፊልጶስ እቲ መልኣኽ መጺኡ ዝመንዝዖ፣ እቲ መንፈስ መጺኡ ዝመንዝዖ። እስኪ ክምንዛይ ነገረይ በል። ሃሌሉያ። ክምንዛይ ጉዳየይ በል። ካብ ኢድ ዲያብሎስ ክምንዛይ እዩ። ካብ ኢድ ሰባት ክምንዛይ እዩ። ህዝቅኤል ከምዚ ኢሉ፣ ረይ፣ ረዩ። ህዝቅኤል ከምዚ ኢሉ ተዛሪቡ። እቲ መንፈስ ከኣ ኢሉ፣ ሓፍ ኣበለኒ ኢሉ፣ ናብ ውሻጠኻ የእተወኒ ኢሉ። እስኪ ናብ ውሻጠኻ ኣትየ ዝብል ሰብ፣ ንውሽጥኻ ኣትየ ዝብል፣ ብናይ እግዚኣብሔር መንፈስ ተመሪሑ፣ ናብ ውሻጠ ዘእቱ ናይ እግዚኣብሔር መንፈስ። እቲ መንፈስ ኢሉ፣ ሓፍ ኣበለኒ ኢሉ፣ ንላዕሊ ሓፍ ኣበለኒ ኢሉ፣ ናብ ውሻጠኻ የእተወኒ ኢሉ። ሃሌሉያ። ዢካሳታታታ። ናብራኻ ኣብ ቀጽሪ ኣይከውንን እዩ። ናብ ቅድስተ ቅዱሳን ክትኣቱ ኢኻ። ናብ ውሽጢ ክትኣቱ ኢኺ። ኣብ ልዕሌኻ ይንበይ ኣለኹ። ናብ ውሽጢ ክትኣቱ ኢኻ። ናብቲ እግዚኣብሔር ዘለዎ፣ ናብቲ ክብሪ ዘለዎ፣ ናብቲ ሓይሊ ዘለዎ፣ ናብቲ እግዚኣብሔር ኣምላኽ በይኑ ዝዛረበሎ። ዢፓታካታካታታ። ፕራሲካታታታታታ። ኤይ፣ ሲካሮሲባ። ብራሱ ፕራካያ። እቶ ናብ ውሽጢ፣ ሃሌሉያ። ናብ ቅድስተ ቅዱሳን፣ ናብቲ ኣምላኽ ጥራይ ዝዛረበሎ፣ ናብቲ ድምፂ ኣምላኽ ጥራይ ዘለዎ። መላእኽቲ ሕጂ ክስሕቡኻ እዮም። ሃሌሉያ። ጃካታካታካታካታካታካ። ዝስሕቡ መላእኽቲ ኣብዚ ቦታ ኣለዎ። ካብ ድኻም ናብ ብርታዐ፣ ካብ ድኻም ናብ ብርታዐ። እተዊ፣ ሃሌሉያ። Oh, my Jesus. ዣታታታታታ። ብራሳካታ ሻካታካ። ኤቫራካሺፓ። ዝስሕቡ ናይ እግዚኣብሔር መላእኽቲ፣ ዘበርትዑ ናይ እግዚኣብሔር መላእኽቲ። እቲ መንፈስ ከኣ ኢሉ፣ ናባይ መጺኡ ኢሉ፣ ናብ ላዕሊ ሓፍ ኣቢልኒ ኢሉ፣ ናብ ውሻጠ ናይቲ ቀጽርኻ የእትዩኒ ኢሉ። ካብ ዝነበርካዮ ተንቀሳቐስ። ዣታታታ። ፒላ ብራካ ሺባሃ። ኤቫራካ ሰባሃ። መላእኽቲ ምንቅስቓስ ዝገብሩ ኣለዉ ኣብዚ ቦታ። ሴፍ ዝሓዙ መላእኽቲ ነገርካ ይቆርጽዎ ኣለዉ። ሃሌሉያ። ጉዳይካ ይቆርጽዎ ኣለዉ። ሕጂ በኢየሱስ ስም ስልጣን ይቆረጽ። ሕጂ ኤቫራ ባጋራ ባሃ። ዝደንጉየ ነገር ሕጂ ይሰሓብ በኢየሱስ። ደው ዝበለ ይሰሓብ። ኤይ ሺታ ባሃ። ሊብራሲና። ማሱታ ሺፕራካታ። ሺካሮ ሰባሃ። ዋው። ፓሻ ሃዳናስ። ነገርካ እናወሰኸ እዩ ዝኸይድ። ጉዳይካ እናወሰኸ እዩ ዝኸይድ። ካብ ሕጂ ጀሚሩ ክሰልጠካ እዩ። ደው ኢሉ ዝነበረ ክንቀሳቐስ እዩ። ምስላጥ ዝኣበየ ክሰልጥ እዩ። ምውሳኽ ዝኣበየ ክውስኽ እዩ። ነገርካ እናጠዓመ እዩ ዝኸይድ። ጉዳይካ እናጠዓመ እዩ ዝኸይድ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ሃሌሉያ። ዋው! እግዚኣብሔር ሓንሳብ ሴፉ መሊሕዎ እዩ። ዝቑረጽ ክቆርጾ እዩ። ዝእለ ክኣልዮ እዩ። ዘድከመካ ክእለ እዩ። ዘድከመካ ክእለ እዩ። ዘድከመካ ክእለ እዩ። እከይ ዘበለ ካብ ቤትካ ክርሕቕ እዩ። እከይ ዘበለ ካብ ቤትኪ ክርሕቕ እዩ። ናይ ግብጺ ነውሪ ክንከራሮ እዩ። ሎሚ እግዚኣብሔር ይብል ኣሎ፣ ከንከራርዎ እየ። እከይ ዘበለ ኩሉ ከንከራርዎ እየ። ካብ ቤትካ ክኣልዮ እየ። ካብ ቤትካ ክኣልዮ እየ። መጨረሽታ ክገብረሉ እየ። ዘድከመካ ኣይክትረኽቦን ኢኻ። ዢታታታታታታታ። ሊቫራ ሲፓካሳ። ናይ ግብጺ ነውሪ ተኣልዩ ሎማዓንቲ። ሃሌሉያ። ዢፕሮ ሺፕራሃ። ሕርሚ ኮይኑ ዝተቐመጠ ኩሉ። ዣካታካታካታካታ። ባራሺ ፕራሼ ፕራካ። እግዚኣብሔር ሓንሳብ ይብለኩም ኣለኹ። ነቲ ሴፍ መሊሕዎ እዩ ሓንሳብ። ዝቑረጽ ክቆርጾ እግዚኣብሔር ሬዲ እዩ። ሃሌሉያ። ቮነቦ ሰቦ። ብራዶሲ ፕራሻ። ኤቫና፣ ኤቫና፣ ኤቫና። ሊብራሴ ብራሃያ። ሎማዓንቲ እግዚኣብሔር ኣብ ጉዳይካ መልኣኽ ልኢኹ ኣሎ። ኣብ ነገርካ መልኣኽ ልኢኹ ኣሎ። ዘስልጥ መልኣኽ፣ ዘዕሪ መልኣኽ፣ ዘስልጥ መልኣኽ፣ ዘዕሪ መልኣኽ። ኤይ፣ ኤይ፣ ኤይ። ዣላባ ጋላባ። ኣባና፣ ባና፣ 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 ባ። ዚካ ሳካታይ። ኦ ጂሰስ፣ እስኻ ኤልሻዳይ ኣምላኽ ኢኻ። እስኻ ኣዶናይ ኢኻ። ኤይ፣ ብግርማኻ ተፈሪሕኻ ትነብር፣ ብጽባቐኻ ተፈሪሕኻ ትነብር። እስኪ ኣዶናይ ኣምላኽ በሎ። ኤልሻዳይ፣ ኤልሻዳይ። ኤይ፣ ሺካቶራ ባራሺ ፕራካያ። ኣብ መጽሓፍ ቅዱስ ከምዚ ዝብል ቃል ኣሎ። ሃሌሉያ። ነታ ቤት እቲኣ ኢሉ፣ ሃሌሉያ፣ ካብ ቀዳማያ ዳሕራያ ዝበለጸ ክኸውን ኢሉ። ኣብ ነገርካ ዝበለጸ ነገር እግዚኣብሔር ልኢኹ ኣሎ። ኣብ ጉዳይካ ዝበለጸ ነገር ርኢኻዮ ዘይትፈልጥ። ክብሪ ንመንፈስ ቅዱስ ይኹን። ክብሪ ንእግዚኣብሔር ይኹን። ሃሌሉያ። ዋው። ቺኮ ሾኮቶ። ሰው አይረሳም። እግዚኣብሔር ይብል ኣሎ፣ ኣይረሳዕኩኻን። ሃሌሉያ። ክዝክሮ እየ ሎማዓንቲ ኩሉ ነገር። ሃሌሉያ። ደው ኢሉ ዝነበረ ነገር እግዚኣብሔር ክዝክሮ እዩ፣ ክንቀሳቐስ እዩ። ኦ፣ ሻባ ከተማ። እስኺ ኣምላኽ ዘለኪ ሰብ ኢኺ። ንስኻ ኣምላኽ ዘለካ ሰብ ኢኻ። በይንኻ ኣይኮንካን። ሃሌሉያ። እግዚኣብሔር ይርኢ ኣሎ። እግዚኣብሔር ይሰምዕ ኣሎ። ኣብ ጉዳይካ እግዚኣብሔር ነቒሑ ኣሎ። ሃሌሉያ። ናብ ቤትኪ ሓዱሽ መልእኽተኛ ተላኢኹ ኣሎ። ሃሌሉያ። ሓዱሽ መልእኽተኛ፣ ሓዱሽ መልእኽተኛ፣ ሰላም ድሓዘ፣ ህይወት ድሓዘ፣ ዕረፍቲ ድሓዘ፣ ሓጎስ ድሓዘ። ሃሌሉያ። ሓዱሽ መልእኽተኛ፣ ሓዱሽ መልእኽተኛ። ሃሌሉያ። ሰላም ድሓዘ መልእኽተኛ፣ ብስራት ዝሓዘ መልእኽተኛ። ኦ፣ ናብ ማርያም ድንገት እዩ ሓዱሽ መልእኽተኛ መጺኡ። ወዲ ክትወልዲ ኢኺ ዝብል፣ ኣምላኽ ክትወልዲ ኢኺ ዝብል፣ ብጽእቲ ኢኺ ዝብል፣ ቅድስቲ ኢኺ ዝብል፣ ፍልይቲ ኢኺ ዝብል። ሃሌሉያ፣ ሃሌሉያ። ሓዱሽ መልእኽተኛ፣ ሓዱሽ መልእኽተኛ ናብ ቤትካ ኣትዩ። ሃሌሉያ። ናብ ቤትካ ኣትዩ። ሃሌሉያ። ሓዱሽ መልእኽተኛ፣ ሓዱሽ መልእኽተኛ። ሄይ ሺካታ። ዋው! የስ፣ ዌልካም በልዮ። ሃሌሉያ። ነዚ መልእኽተኛ እዚ ዢካታታታታታታታ ዣካሲ ፕራካሸባ ናብ ናይ ገለ ሰባት ሴሩ እዩ ክኣቱ። እዚ መልእኽተኛ እዚ ደው ዝበለ ነገር ሴሩ ክኣቱ እዩ። ዝተዓጽወ ነገር ሴሩ ክኣቱ እዩ። እቶ በልዎ። ሃሌሉያ። ሄይ ሺካራባሃ፣ ናይ ክብሪ ንጉስ ናብ ቤተይ እቶ። ኣታ ሓያል ናብ ቤተይ እቶ። ኤልሻዳይ ናብ ቤተይ እቶ። ዢከተተተ። የስ፣ የስ፣ የስ። ናይ ክብሪ ንጉስ ብፍሉይ መልክዕ ናብ ቤትኪ ክኣቱ እዩ ሎማዓንቲ። ብፍሉይ መንገዲ ናብ ቤትኪ ክኣቱ እዩ። እቲ ናይ ክብሪ ንጉስ፣ እቲ ናይ ክብሪ ንጉስ ኢየሱስ። እስኪ ኢየሱስ በሉ። ኢየሱስ በሉ። ኢየሱስ በሉ። ኢየሱስ በሉ። እቶ ናብ ቤተይ፣ ሕለፎ ቤተይ፣ ጉዳየይ ሕለፎ። ሃሌሉያ። ዣታራካታ። ዋው፣ መን እዩ ንኣምላኽ ክብሪ ዝህቦ? ሃሌሉያ። ነዚ ኤልሻዳይ ኣምላኽ። ቾሮሼ። መመሊሱ መቀር ፍቕርኻ። እዚ ኣምላኽ እዚ ጥዑም ኣምላኽ እዩ። ሎሚ ናብ ቤት ነፍሲ ወከፍ ሓድሽ መልእኽተኛ ኣትዩ ኣሎ። ኣብ ናይ ገለገለ ሰባት ብፍላይ ሴሩ እዩ ክኣቱ። ዓጊቱ ዝነበረ ሴሩ ክኣቱ እዩ። እቲ መልእኽተኛ ሴፍ ዝሓዘ እዩ። ናይ እግዚኣብሔር መልኣኽ እዩ። ሴሩ ክኣቱ እዩ። ቆሪጹ ክኣቱ እዩ። ኩሉ ኸዓ ሰላም ክኸውን እዩ። ኩሉ ኸዓ ዕረፍቲ ክኸውን እዩ። ከም ዘይነበረ ክኸውን እዩ። ሃሌሉያ። ዋው። ባና፣ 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 ባና። ፍቅር ፍቅርኻ። ዋው። ኣብ ጸጽባሕ ሓድሽ ፍቅርኻ። ዋው። መመሊሱ፣ ሃሌሉያ፣ ምቅር ፍቅርኻ። ኣብ ጸጽባሕ ሓድሽ ፍቅርኻ። ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ። ኣብ ዓጻጽምተይ ኣትዮ ፍቕርኻ እንድደንሎ፣ የንድደንሎ፣ የንድደንሎ፣ የንድደንሎ። መመሊሱ ምቅር ፍቕርኻ፣ ኣብ ጸጽባሕ ሓድሽ ፍቕርኻ፣ መመሊሱ ምቅር ፍቕርኻ፣ ኣብ ጸጽባሕ ሓድሽ ፍቕርኻ። ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ። ኣብ ዓጻጽምተይ ኣትዮ ፍቕርኻ እንድደንሎ፣ የንድደንሎ፣ የንድደንሎ፣ የንድደንሎ። መመሊሱ ምቅር ፍቕርኻ፣ ኣብ ጸጽባሕ ሓድሽ ፍቕርኻ፣ መመሊሱ ምቅር ፍቕርኻ፣ ኣብ ጸጽባሕ ሓድሽ ፍቕርኻ። ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ ኢኻ፣ ኢየሱስ ፍሉይ። ክብሪ ኣምላኽ ኣብዚ ቦታ ዘሎ። ኣሜን ድዩ? ናይ እግዚኣብሔር ክብሪ ኣብዚ ቦታ ዘሎ። እዚ ክብሪ ኸዓ እግዚኣብሔር ኢሉ ናብ ቤትካ ሓሊፉ ኣሎ። ከምቲ ኣምላኽ ዝበሎ ክሰልጠካ እዩ፣ ክቐንዓካ እዩ። ኣሜን ድዩ? ከምቲ ኣምላኽ ዝበሎ ክትውስኽ ኢኻ። ኣብ ሓደ ደው ኣይትብልን ኢኺ። ኣብ ቤትካ ምውሳኽ ኮይኑ ኣሎ። ኣብ ቤትካ እንዳወሰኸ ዝኸይድ ክብሪ ኣሎ። ኣብ ቤትካ እንዳሰፍሐ ዝሰፍሕ ዶብ ኣሎ። ኣብ ቤትካ እንዳሰፍሐ ዝሰፍሕ ዶብ ኣሎ። ኣብ ቤትካ እንዳሰለጠ ዝኸይድ ነገር ኣሎ። ሃሌሉያ። ካብቲ ንስኻ ዝሓሰብካዮ ንላዕሊ፣ ካብቲ ንስኺ ዝመደብካዮ ንላዕሊ፣ ሃሌሉያ፣ ኣዕዚዙ ክገብር ዝከኣሎ እግዚኣብሔር ኣሎ። ሃሌሉያ። ንሱ ኣብ ዝፋኑ ኣሎ። እስኪ ደሚቕ ክብሪ ንእግዚኣብሔር። ሃሌሉያ። ኣብ ዘለኹሞ ተቐመጡ። ሃሌሉያ። ዋው። መላእኽቲ እንዳሓለፉ ኣርእስቲ ቀይሮም እዮም ሎማዓንቲ። ኣሜን። ኣብ መሰውኢ ኣርእስቲ ኮይኑ ኮፍ ኢሉ ዝነበረ ሎማዓንቲ ኣልዒሎሞ እዮም። ካልእ ጽሑፍ እዩ ክጸንሓካ ኣብ ቤትካ። ካልእ ጽሑፍ ኣብ ቤትካ ክጸንሓካ እዩ። የለን ዝነበረ ኣሎ ኮይኑ ክጸንሓካ እዩ። ተወዲኡ ዝነበረ በዚሑ ክጸንሓካ እዩ። ኣሜን ድዩ? ሕማም ዝነበረ ጥዕና ኮይኑ ክጸንሓካ እዩ። ጭንቀት ዝነበረ ሓጎስ ኮይኑ ክጸንሓካ እዩ። ኣሜን ድዩ? ቀይሮሞ እዮም ሎማዓንቲ። ኣሜን ድዩ? ዋው። ስለዚ እግዚኣብሔር ኤልሻዳይ እዩ። እግዚኣብሔር እንታይ እዩ? እግዚኣብሔር ኤልሻዳይ እዩ። ኤልሻዳይ ማለት ከዓ ኩሉ ዝኽእል ማለት እዩ። ንሕና ኣብዚ ከለና ኣብ ቤትና ሓሊፉ ክሰርሕ ዝኽእል ማለት እዩ። ንዝተዓፀወ ነገር ዝኸፍት ማለት እዩ። ንደው ዝበለ ነገር ዘንቀሳቕስ ማለት እዩ። ኤልሻዳይ ማለት እግዚኣብሔር ጥራይ እዩ። እሺ፣ ክንቅጽል ኢና ትምህርትና። ሃሌሉያ። ቆሎሴ ምዕራፍ 2 ፍቕዲ 14 ከምዚ ይብል፣ ነቲ ብሕጋጋት ዝቃወመናን ዝበኣሰናን ዝነበረ፣ ነቲ ብሕጋጋት ዝቃወመናን ዝበኣሰናን ዝነበረ። እዚ ማለት ንዓና ብሕጊ ኮይኑ ዝቃወመና ዝነበረ፣ ክትሓልፍ ተበልካ ኣይትሓልፍን ኢኻ ዝብል፣ ቦታ ክትቅይር ተበልካ ኣይትቕይርን ኢኻ ዝብል ዝነበረ፣ ኢየሱስ ክርስቶስ መጺኡ፣ ጳውሎስ ይብል ኣሎ ኣብ ቆሎሴ ጽሒፍዎ፣ ነቲ ብሕጋጋት ዝቃወመናን ዝበኣሰናን፣ እዚ ክሳብ ኣብዚ ኖርማል እዩ፣ ኣይሓለፈን ዘሎ ናብ ዝኾነ ነገር። እታ ዝነበረ ትብል ቃል ግን ታሪኽ ገይርዋ ኣሎ መጽሓፍ ቅዱስ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ እምበር የለን። ተረዲኹምኒ? ዝነበረ እዩ፣ ሓሊፉ እዩ። ልክዕ ኢየሱስ ምስ መጸ ታሪኽ ቀይርዎ። ነቲ ንዓና ሕጊ ኮይኑ ዝቃለሰና ዝነበረ፣ ሕማም ኮይኑ ዝቃለሰና ዝነበረ ኣብ ስጋ ተወጢሑ ንኹሉ እንታይ ገይርዎ ኢሉ? ታሪኽ ቀይርዎ። ዝነበረ ገይርዎ ማለት ደምሲስዎ ከይዱ ኢልዎ ኣሎ። ቀጺሉ ጽሕፈት ዕዳ፣ እታ ጥቕሲ ረኣይዋ ኢኹም። ጽሕፈት ዕዳ ደምሲሱ፣ ደምሲሱ። ሕጂ የሱስ ኣብ ዝደምሰሶ ነገር መጺኡ ዝጽሕፍ እንታዋይ እዩ? መን እዩ ሓሚምካ ኣለኻ ዝብለካ? መን እዩ ኣይትኽእልን ኢኻ ዝብለካ? የሱስ መጺኡ ትኽእል ኢኻ ኢልካ ከይዱ ከሎ፣ የሱስ መጺኡ ጥዑይ ጌርካ እዩ፣ ጥዑይ ጌርካ ከይዱ ከሎ መን እዩ ሕሙም ኢኻ ዝብለካ? ካበይ መጺኡ ጭንቀት? ካበይ መጺኡ ስእነት? ነቲ ኩሉ ዝቃለስና ዝነበረ እንታይ ገይርዎ ኢየሱስ ክርስቶስ? ታሪኽ ገይርዎ ከይዱ እዩ ኢሉ ቀጺሉ ጽሕፈት ዕዳ ኢልዎ። ዕዳ እዩ ንሱ። ናይ ዓለም ዕዳ እዩ። ደምሲሰዮ ኣለኹ ኢሉ ከይዱ ኢየሱስ ክርስቶስ። ክድምስሶ ከሎ ከኣኒ ኣብ መስቀል ደይቡ ኩሉ ሰብ እንዳረኣዮ እዩ ደምሲስዎ ከይዱ። ኩሉ ሰብ። የሱስ ክርስቶስ ኣብ መስቀል ተሰቐለሉ ምኽንያት ብናቱ ጉዳይ ኣይኮነን። የሱስ ክርስቶስ ህይወቱ ሙሉእ ኣብ ምድሪ መርሚሮሞ በደል ትበሃል ካብ ኣፉ ኣይረኸቡሉን። ኣበሳ ትበሃል ካብ ኣፉ ኣይረኸቡሉን። እሞ እንታይ ተሰቒሉ? ብናተይ ብናትኪ በደል የሱስ ተሰቒሉ። ኣብ መስቀል እኮ ሰለስተ ሰባት እዮም ተሰቒሎም፣ ምሽ? እቶም ክልተ ግን ብጉዳይ እዮም ተሰቒሎም። ናተይ ነገርን ናቶም ነገርን ሒዙ ዝተሰቐለ ግን የሱስ ክርስቶስ እዩ። ኣብ መስቀል ደይቡ እዩ ደምሲስዎ። ኩሉ ሰብ እንዳረኣየ ከሎ ደምሲሰዮ ኣለኹ። ዓለም ዝበለቶ፣ ነገስታት ምድሪ ዝበልዎ ኩሉ ደምሲሰዮ ኣለኹ። ካብ ሕጂ ንኔው ኣብ ምድሪ ኣነ ዝበልክዎ ጥራይ እዩ ዝኸውን ኢሉ። እዚ ኤልሻዳይ ኣምላኽ። ዝቃወመኪ ዝነበረ ኩሉ ካንስል ገይርዎ እግዚኣብሔር። እሞ ሕጂ ዝቃወም ዘሎ መን ደኣ እዩ? ሓሶት። ሓሶት ከ መን እዩ? ዲያብሎስ። ኣሜን ድዩ? እስከ ዓው ኢልኩም ተደምሲሱ እዩ በሉ። እቲ ናይ ቀደም በሉ። ተደምሲሱ እዩ በሉ። ያ፣ ነዚ ነገር እዚ ምስ ደምሰሰ እዩ ኣብ ማቴዎስ ወንጌል 11 መጺኡ፣ "ንዑ ናባይ" ኢሉ ሽዑ። ነዚ ነገር እዚ ክድምስሶ ከም ዝኽእል ኣሚኑ፣ "ንዑ ናባይ ኩላትኩም" ኢሉ። እቶም ዝጽውዖም ዘሎ ከ መን እዮም? ገንዘብ ዘለኩም፣ ሃብታማት ኢሉ ፈልዩ ድዩ? ኩልኹም ድብል ቃል ኣለዎ። ኩልኹም ከ እንታዎት፣ እቶም ጾር ዝኸበደኩም እንታይ ግበሩ? ናባይ ንዑ። ኣነ እንታይ ክገብረኩም እየ? ከዕርፈኩም እየ። ንኹሉ ጾር ዘበለ ከዕርፍ ዝኽእል እግዚኣብሔር ኣምላኽ ጥራይ እዩ። ሃብታም ቤተሰቡ እዩ ዝጽውዕ፣ ምናልባት ንዝደንገጸሉ ሰብ ከኣ። እግዚኣብሔር ግን ንኹሉ ሰብ እዩ ጻውዒት ዝገብር ዘሎ። ዝኸበዶ ዘበለ ኩሉ እንታይ ይግበር? ናባይ ይምጻእ። ኣነ ኸኣ ታሪኹ ክቕይሮ እየ። ነገራቱ ኸኣ ኣነ እንታይ ክገብሮ እየ? ክቕይሮ እየ። ማቴዎስ 11:28 ኣለኩም። ነዚ ሰሚዓ ይመስለኒ እታ ሰበይቲ ከምኡ ገይራ። ኣብ ማርቆስ ወንጌል ምዕራፍ 5 ዘላ ሰበይቲ ድንገት እያ መጺኣ ኢልዋ መጽሓፍ ቅዱስ። ካብ ቁልዕነታ ጀሚሩ፣ ካብ ጓል 12 ዓመት ጀሚሩ እዩ ዝብል። ካብ ጓል 12 ዓመት ጀሚሩ ካብ ሰብነታ ደም ይፈሳ ነይሩ ጥራይ ኢሉ ኣይዓጸዎን፣ ዛሕዛሕ ይብል ነይሩ ካብ ውሽጣ ደም ኢሉ። ደም እንታይ ይገብራ ነይሩ? ካብ ውሽጣ ደም ይፈስስ ነይሩ። ሕሰብዋ፣ እዛ ሰበይቲ እዚኣ ሸለል ከይትብልዋ ርእዩ። ጓል 12 ዓመት ቆልዓ እያ። 18 ኣሎ፣ 20 ኣሎ፣ 30 ኣሎ። እዚ ናይ ንእስነት ግዜኣ እዩ። መጽሓፍ ቅዱስ ኢልዋ ኣሎ ኸኣ ሰበይቲ ኢሉ ጸዊዕዋ። ናይ ሰበይቲ ዕድመ ኸኣ ርእይዎ፣ ካብ 40 ከይድኩም 50 60 በልዎ። እዛ ሰበይቲ እዚኣ ደም ዛሕዛሕ እንዳበላ ጥራይ 12፣ 18፣ 30፣ 40፣ 50 በጺሓ ኣላ። ደም ካብ ውሽጣ እንዳፈሰሰ፣ ዛሕዛሕ እንዳበለ፣ እዚ ኩሉ ዓመት እያ መጺኣ። ኣብ መጨረሽታ ኢላ ግን ቁልዕነተይ ዘድከመ፣ ንእስነተይ ዘድከመ፣ እርጋነይ ኣየድክሞን ኢላ ሓደ ውሳነ ወሲና። የሱስ ክርስቶስ ኣብ ከቢድ ስራሕ እንከሎ፣ ኣብ ከቢድ ቢዚ እንከሎ የሱስ ክርስቶስ፣ የሱስ ቢዚ ከሎ ኮፍ ኢሉ ኣይኮነትን ረኺባቶ። በይኑ ከሎ ኣይኮነትን ረኺባቶ። ናብቲ ማዕዶ ንሳገር ኢልዎም ተሳጊሩ ከይዱ፣ ኣብኡ ለጌዎን ዝነበሮ ከባቢ 2000 ዝኾና ሓሰማታት ዘጥፈአ መንፈስ ኣብ ሓደ ሰብ ተቐሚጡ ዝነበረ ንዕኡ ሃሪምዎ መጺኡ። ተመሊሱ እንዳመጸ ከሎ ኢያኢሮስ ዝበሃል ንጉስ ከኣ መርሓ ቤት ጸሎት ከኣ መጺኡ፣ "ጓለይ ሓሚማ ኣላ ንዓና" ኢሉ እንዳወሰዶ ከሎ ኣብ መንገዲ መጺኣ ንየሱስ ክርስቶስ ተንኪፋቶ። ኣብ መንጎ እያ ትኣቱ ዘላ። ኣብ መንጎ ስራሕ ቢዚ ከሎ ኣብ መንጎ መጺኣ፣ "ጉዳየይ ይዓቢ" ኢላ መጺኣ ብድሕሪት ተጸቓቒጣ ክዳኑ ተንኪፋ። ኣነ እቲ ዝገርመኒ ነገር ግን ልክዕ ስምዑን ሕጂ ክዳኑ ምስ ተንከፈቶ ኣብቲ ክዳን ናይ የሱስ ፈውሲ ጸኒሕዋ። ልክዕ መጺኣ ክዳኑ ትንክፍ ምስ ኣበለቶ ኣብኡ ነቲ ንብዙሕ ዘመናት ንብዙሕ ቁልዕነታ ንእስነታ ናብ እርጋና ክሓልፍ ደልዩ ዝነበረ መንፈስ ንዕኡ ዝቐጽዕ ሓይሊ ኣብ ክዳና ጸኒሑ፣ ኣብ ክዳን ናይ የሱስ ጸኒሑ። እዚ ሕማም እዚ ኖርማል ከይመስለኩም። እዚ ኣብ ክዳን ናይ የሱስ ዝተረኸቦ ፈውሲ ሕማም፣ እዚ ሕማም እዚ ከመይ ዓይነት ሕማም እዩ? ንዶክተር እምቢ ዝበለ፣ ገንዘባ ዘወድኣ፣ መማረሪት ዝገበራ፣ ዝነጸላ ሕማም እዩ። ልክዕ መጺኣ ንየሱስ ታች ምስ ገበረቶ ደው ኢሉ። ጉዳይካ ይኽበድ፣ ይበርትዕ፣ ይብዛሕ፣ ምስ የሱስ እንድሕር ተተናኺፍካ ዘይንቀል ነገር የለን። ዘይለዓል ነገር የለን። ንየሱስ ዝኸብዶ እንታይ ኣሎ? ምሽ ኣፍቂድካዮ መጺኻ ክትትንክፎ፣ ከየፍቀደት መጺኣ እኮ እያ ተንኪፋቶ። ድንገት ኣብ ክዳኑ ፈውሲ ጸኒሕዋ። ዝትንክፍዎ ሰባት እኮ ብዙሓት እኮ እዮም። ደሓር ክዛረብ ከሎ እኮ፣ "ዋ፣ ከመይ ጌርካ መን ተንኪፍኒ ትብል? ኩሎም ይደፍኡኻ ኣለዉ።" ዝደፍእዎ ጥራይ ከማን ኣይኮኑን ዘለዉ፣ ኣብ ቅድሚ መጺኦም ዝዛረብዎ ኣለዉ። "መን ኢኻ ንስኻ?" ዝብልዎ ኣለዉ። "መን ኢኻ ንስኻ?" ገጹ እንዳረኣዩ፣ ዓይኑ እንዳረኣዩ ዝዛረብዎ ኣለዉ። እዚኣ ግን ገጹ ኣይረኣየት። ብቕድሚኡ መጸት፣ ብድሕሪት ኮይና ኢዳ ጥራይ ሰዲዳ እያ ተንኪፋ። ኣብታ ዝተንከፈታ ቦታ ዘድሕን ዝፍውስ ሓይሊ ጸኒሑ ኣብኡ። ነዚኣ ዝኣምና ሰብ ኣሎ ድዩ? ኢድካ ጥራይ ዘርግሕ እምበር ንየሱስ እንድሕር ረኺብካዮ ነገራት ከቀያየር ይኽእል እዩ። ኣሜን ድዩ? ሎማዓንቲ ኣምላኽ ከምኡ ክገብር ክጽሊ ኢና። ኣሜን ድዩ? ዝተጠመረ ኢድ ክዝርጋሕ እዩ። ኢድካ እንድሕር ዘርጊሕካ ዘይቅየር ነገር የለን። ምኽንያቱ የሱስ ንዓና ካብ ትንፋስና ንላዕሊ ቀረባ እንድዩ። ኦኬ፣ ተራኸብ ምስ የሱስ። ድንገት ኣይኮነን ናይ ሰበይቲ ምርኻብ። ድንገት ኣይኮነን፣ ክነግረኩም፣ ድንገት ኣይኮነን። እዚ ማለት ከመይ ማለት እዩ? ኮነ ኢላ እያ መጽያ። ኮነ ኢላ መጽያ እያ ተንኪፋቶ። ክትንክፎ ከላ ደማ እንዳፈሰሰ ከሎ እያ ካብ ገዝኣ መጽያ። ክንደይ ሰብ ኢሎም ማይ ሃሪሙ ኢሉ ድዩ ሕማም ሓሚመ ኢሉ ኣብ ገዛ ዝድቅስ? እዛ ሰበይቲ ግን ደም እንዳፈሰሰ ዛሕዛሕ እንዳበለት ኮላ መጽያ ተንኪፋቶ። ጉዳያ ኸዓ መጨረሽታ ገይሩሉ እግዚኣብሔር። ብሽም የሱስ ሎማዓንቲ ኢድኩም ሓፍ ኣብሎ፣ ኣምላኽ ፈውሲ ክገብረልና እዩ። ኣሜን። ሕማም ዘበለ ኩሉ ሎማዓንቲ፣ ሃሌሉያ፣ ጸጥ ዘብል ናይ እግዚኣብሔር ሓይሊ ይሕለፎ። ደው ዘብል ናይ እግዚኣብሔር ሓይሊ ይሕለፎ። ደው ዘብል ናይ እግዚኣብሔር ሓይሊ ይሕለፎ። እስኪ በኢየሱስ ስም በሉ። በኢየሱስ ስም በሉ። ሓይሊ ሕማም በሉ። ሓይሊ ሕማም በሉ። ኤልሻዳይ ይጽዋዕ ኣለኹ በሉ። ኣዶናይ ይጽዋዕ ኣለኹ በሉ። ሕጂ ፈውሲ ይኹን። ሃሌሉያ። ኣሜን ድዩ? ሕጂ እግዚኣብሔር ክፍውሰካ ይኽእል እዩ። ምኽንያቱ ንሱ ሽሙ ኤልሻዳይ እዩ። ሽሙ ኣዶናይ እዩ። ሽሙ ኩሉ ዝኽእል ኣምላኽ እዩ። እዛ ሰበይቲ ድንገት እያ ኣብ መንገዲ ረኺባቶ ከይንብል መጽሓፍ ቅዱስ ተዛሪቡ፣ ኮነ ኢላ እያ ተንኪፋቶ። ካብ ገዛ ንየሱስ ክትንክፎ እየ ኢላ እያ መጽያ። ከምቲ ዝበለቶ ከዓኒ ሰባት ኣይከልከልዋን፣ ተደፋፊኣ መጽያ ተንኪፋቶ፣ ፈውሳ ሒዛ ከይዳ። ናይ መጨረሻ መልእኽተይ፣ እዛ ሰበይቲ እዚኣ ኣብ ህይወታ ዝኾነላ ነገር እቲ ካብ ገዝኣ ሓሲባቶ ዝመጸት ሰሊጥዋ። ካብ ገዝኣ ምስ ኣምላኽ ተዛሪባቶ ዝመጸት፣ ኣብ ልባ ቋጺራቶ ዝመጸት ሰሊጥዋ ተመሊሳ። ቀኒዕዋ ተመሊሳ። ኣብ ህይወታ መበል ራብዓይ፣ ኣብ ህይወታ ቀዳማይ ነገር ዝኾነ እንታይ እያ እዛ ሰበይቲ እዚኣ? ንፈለማይ ግዜ፣ ንፈለማይ ግዜ ኣብ ህይወታ ተኣምራት ጥዒማ። ንመጀመርታ ግዜ ኣብ ህይወታ ተኣምራት ጥዒማ ኣይትፈልጥን እያ። ካብ ጓል 12 ዓመት ጀሚራ ህይወታ ሕማም እዩ፣ ቃንዛ እዩ። ብምንታይ ትሓልፎ ነይራ ኣደኖ። ንመጀመርታ ግዜ ግን፣ ንመጀመርታ ግዜ ምስቲ ኩሉ ዝኽእል ምስ ተራኸበት ተኣምራት ጥዒማ ኣብ ህይወታ። ጉዳያ ቀሊል ስለ ዝኾነ ኣይኮነን የሱስ ፈዊስዎ። ጉዳያ ብጣዕሚ ከቢድ ጉዳይ እዩ ነይሩ፣ ኣብ ምድሪ ማለት እዩ። ምኽባዱ ዝተላዕለ ከዓኒ ዘመና እዩ ወዲእዎ። ግን ምስ የሱስ ብምትንኻፍ ነገራት ይቀያየር እዩ። ሓንሳብ ኣብ ዓይነትኩም ክትዕመቶ ኢኹም ኣብ ዘለኹሞ፣ ደሸግረኩም ዘበለ ኩሉ ክትሓስብዎ ኢኹም። ሎማዓንቲ እግዚኣብሔር መጨረሽታ ክገብረሉ እዩ። ኣምላኽ መወዳእታ ክገብረሉ እዩ። ንስኺ ኢኺ ክትንክፍዮ ንኣምላኽ ባዕልኺ። ንስኻ ኢኻ ንኣምላኽ ክትንክፎ ባዕልኻ። ሓንሳብ የዒንትኹም ዓሚትኩም ምስ ኣምላኽ ምትንኻፍ ክንገብር ኢና። ሃሌሉያ። ኣለዉ ገለ ገለ ሰባት ንኣምላኽ ብፍሉይ ዝትንክፍዎ፣ ኣምላኽ ከኣ ፍሉይ ነገር ዝገብረሎም፣ ኣምላኽ ሓድሽ ነገር ዝገብረሎም፣ ኣምላኽ ሓድሽ ነገር ዝገብረሎም ሰባት ሎማዓንቲ ኣለዉ። ሃሌሉያ። ድንገት ኣይኮነን፣ ኮነ ኢልካ ርኸቦ ንኣምላኽ ሕጂ። ሃሌሉያ። ኦ ጂሰስ፣ ሃሌሉያ። ናይ ኣምላኽ መንፈስ ኣብዚ ቦታ እዚ እዩ። ሃሌሉያ። ዲቫሶታ ሼና ቭራስ ካላባሃ ብራሶ ሺ ቭራስ ካላማስ ኮማጋ። ገለ ገለ ሰባት ኣለዉ ደው ኢሉ ዝነበረ ዝንቀሳቐስ። ሃሌሉያ። ንብዙሕ ዘመን ደው ኢሉ ዝነበረ ዝንቀሳቐስ። ሃሌሉያ። ዣቭራስ ፕራካ ሻባ። ሓንሳብ የዒንትኹም ዓሚትኩም ሕሰብዎ ምሳይ ኮንኩም። ቮኖ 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 ሲላባሃ። ተንክፍ እዩ ሓንሳብ ባዕልኻ። ሃሌሉያ። ክለዓል እዩ፣ ዝለዓል ነገር ኣሎ ሕጂ። ሃሌሉያ። ሓፍ ኢሉ ዝኸይድ ነገር ኣሎ። ሃሌሉያ። ናይ እግዚኣብሔር መንፈስ መጺኡ መንዚዑ ዝወስዶ ነገር ኣሎ ሕጂ። ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ዢኮ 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 ሼፕሮኮ ብራሹታ ሼብራሻ ፕራካ። ኣቫንዳ ብራሻ ብራካሻ ራሻ ካቶሼ ብሬኬል ብሄ። ሓንሳብ ካብቲ ሓሳብ ከይትወፁ ተንክፍዎ ንኣምላኽ። ሕጂ ሓንሳብ ፈውሲ ክገብር እዩ እግዚኣብሔር፣ ተኣምራት ክገብር እዩ እግዚኣብሔር። ደው ኢሉ ዝነበረ ከንቀሳቕሶ እዩ። ሃሌሉያ። ዝተረስዐ ነገር ክስሕቦ እዩ ናይ እግዚኣብሔር መንፈስ። ዣካታ ራሳ ካቲባሃ ኦቭራሳ ፕራካ ሼፕሬልቤ ራቡባ ሴፕራካያ። በኢየሱስ ስም ስልጣን ኩሉ ሓድሽ ነገር ይኹን። በኢየሱስ ስም ስልጣን ኩሉ ሰላም ይኹን። ሃሌሉያ። ናይ እግዚኣብሔር ዕረፍቲ ብየ ያዲና ሃዚካ ራሻ ፕራካ ሾፕራ። የስ። የዒንትኹም ዓሚትኩም ሕጂ ሓንሳብ 10 ደቂቕ ኢድኩም ሓፍ ኣብልዎ። ሃሌሉያ። ናይ እግዚኣብሔር መንፈስ ብቤትኩም ክሓልፍ እዩ፣ ብናትኩም ጉዳይ ክሓልፍ እዩ። ሃሌሉያ። ፈውሲ ዝሓዙ መላእኽቲ ኣብዚ ቤት ተለቒቖም እዮም። ሃሌሉያ። ራቫሃዲያ ሳካ ሻካ ማኩሻ ብራሴ ኬሺ ፕራካ ራዱሻ ፕራካ ሻካ ናማ ኣቡራ ሴ ፕራሻ ካታባ ዣብራ ሴ ካቲቫ ሴ ፕራሃ ራሻ ፕራካ ሻ ፕራካ ላባ። ናይ ፈውሲ ኢላባ ሶ ፕራካሻ። ንፈለማይ ግዜ ኣብ ቤትኪ ተኣምራት ክኸውን እዩ ሎማዓንቲ። ሃሌሉያ። ቬነ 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 ጎሺባ ኦ ብራሼ ፕራካሻ ፕራካ። ናይ እግዚኣብሔር ተኣምራት፣ ሃሌሉያ፣ ናብ ቤትኩም እንዳሓለፈ እዩ ሕጂ። ሃሌሉያ። ተኣምራት ይሓልፍ ኣሎ ሕጂ። ሃሌሉያ። ተኣምራት ይሓልፍ ኣሎ ሕጂ። ባራ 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 ጋያ። ድንገት ተኣምራት ክኸውን እዩ ኣብ ቤትካ ሕጂ። ሃሌሉያ። ባራ ካሳ ካታ ሻካ ባራ ኮሼ ፕሬኬሺ ፕራካ ራኩሻ ብራሴ ፕራካ ተማ ቫናሻ ፕራካታራ ራሳ ካሼ ፕራካታባ። ተኣምራት ክኸውን እዩ ሕጂ ኣብ ቤትካ። ሃሌሉያ። ባና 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 ሻ ዣ ባና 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 ባሶ ብራሃ። ተጸበይ ሕጂ። ሃሌሉያ። ተኣምራት ዝገብሩ መላእኽቲ እቲ ቦታ መጺኦም እዮም። ናይ እግዚኣብሔር ተኣምራት። ሃሌሉያ። ዣባካታ ራፓካታባ ሆቫ ራፓካ ሼ ፕራካ ራፓካ ሴኬሺ ፕራካ ላባ ሮሺ ፕራካ ሶ ፕራካልባ ዚናናናናናናናና። ፈቲኻዮ ኣንተ ኢልካ። የስ፣ ተኣምራት ናይ እግዚኣብሔር ነዚ ቦታ መሊእዎ ኣሎ። ሃሌሉያ። ተኣምራት ዝገብሩ መላእኽቲ ሕጂ፣ ሃሌሉያ፣ ደው ዝበለ ነገር ዘንቀሳቕሱ፣ ዝደንጎየ ነገር ዝስሕቡ መላእኽቲ። ሃሌሉያ። ኤይ ዢካታካ ብራሱ ታራባሃ ራፓካሳታ ኦብራሲ ፕራካላባስኬ ሪፓካሱ ፕራካሸማ ዣካ ዣካ ታራሲ ፕራካላባ ሮሼ ፕሬኬሺ ፕሬኬሌቦስ። ናይ እግዚኣብሔር ተኣምራት። ሃሌሉያ። ኦ ኣብ ኣምላኽ ኩሉ ግዜ። ኦ ኩሉ ግዜ። የስ። እባርኾ ንስምካ ኦ ኩሉ ግዜ። ሃሌሉያ። የስ፣ ተኣምራት ክገብረልካ እግዚኣብሔር ሎማዓንቲ። ሃሌሉያ። ሓያል ተኣምራት ናብ ቤትካ ክኣቱ እዩ። ተኣምራት ናይ እግዚኣብሔር ድንገት ናብ ቤት ይእቶ። ሓይሊ ናይ እግዚኣብሔር ናብ ቤት ይእቶ። ተኣምራት ዝገብር መልኣኽ። የስ፣ ሴኬሌ ቤኬሌ ብሃ ሊባራካ ሴ ፕራካታ። ተኣምራት ናይ እግዚኣብሔር፣ ተኣምራት ናይ እግዚኣብሔር። ባራታካታሻ። ናይ እግዚኣብሔር ተኣምራት ኣብ ነገሩ ኩሉ፣ ኣብ ጉዳዩ ኩሉ ኣምላኽ ተኣምራት ግበር ሎማዓንቲ። ሴፍ ዝሓዙ መላእኽቲ ናብ ቤቱ። ኣይ ፒላባታ ረቢኸታ ኤብራሲ ባሃ። ተኣምራት፣ ተኣምራት ናይ እግዚኣብሔር፣ ተኣምራት ናይ እግዚኣብሔር ተኣምራት። የስ፣ ቤትካ መልኣኽ ሓሊፉ ኣሎ። በለ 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 ወስኮ። የስ፣ ኣብ ቤቱ ተኣምራት ይኹን፣ ኣብ ነገሩ ኩሉ ተኣምራት ይኹን፣ ናይ እግዚኣብሔር ተኣምራት ይኹን። ካብ ዝሓሰቦ ንላዕሊ፣ ካብ ዝመደቦ ንላዕሊ ሓዱሽ ነገር፣ ሓዱሽ ነገር ኣብ ቤትካ ሓዱሽ ነገር ገይሩ ኣሎ እግዚኣብሔር። ኣብ ጉዳይካ ሓዱሽ ነገር ገይሩ ኣሎ እግዚኣብሔር። የስ፣ ናይ እግዚኣብሔር መንፈስ ኣብ ነገራ ሓዱሽ ነገር ይኹን፣ ኣብ ጉዳያ ኩሉ ሓዱሽ ነገር ይኹን። ተኣምራት፣ ሃሌሉያ። ጃራሲ ካታሃ። ተኣምራት፣ ተኣምራት። የስ፣ የስ፣ የስ። ኤይ ቺፕራካሳ ብራሃ። ናይ እግዚኣብሔር ተኣምራት፣ ናይ እግዚኣብሔር ተኣምራት። የስ፣ ሓይሊ ናይ እግዚኣብሔር። ፕራካሲ ፕራካ ለባስካ ላባራካ ሰባሃ። ኣብ ቤታ ተኣምራት ይኹን፣ ኣብ ነገራ ተኣምራት ይኹን። ሓዱሽ ነገር ናብ ቤታ፣ ሓዱሽ መልእኽቲ ናብ ቤታ፣ ሓዱሽ ነገር ናብ ቤታ፣ ሓዱሽ ነገር ናብ ቤታ። ከፈትክዎ ብሽም የሱስ። ይከፈት ብሽም የሱስ። ብሓይሊ ይከፈት። ብሓይሊ ይከፈት። ፋየር፣ ፋየር። የስ፣ ይካላባሃ። ብሽም የሱስ ክርስቶስ ተኸፊቱ ኣሎ። ብሽም የሱስ ክርስቶስ ስም ስልጣን። ሓድሽ ነገር ኣብ ቤታ፣ ሓድሽ ነገር ኣብ ነገራ ይኹን፣ ሓድሽ ነገር ኣብ ጉዳያ ይኹን፣ ሓድሽ ነገር። የስ፣ ይካላባሃ። ብራሱ ከሺ ባሃ። ራፓካሻ። ሓድሽ ነገር ኣብ ቤታ ይኹን። ድንገተኛ መልእኽቲ ናብ ቤታ ይኹን። ሓድሽ ነገር ኣብ ቤታ እዩ ተለማት። ኣዊጀ ኣለኹ ብሽም የሱስ። ሓድሽ ነገር ድንገት ዝመጸ፣ ሃሌሉያ። ኤይ፣ ባራ ብርቱዕ ንፋስ ናብ ቤታ። ናይ እግዚኣብሔር ብርቱዕ ንፋስ፣ ናይ ሰማይ ብርቱዕ ንፋስ። ኤይ፣ ባራ ኪላሃ። ንዝዓገተ ዝኣሊ፣ ሃሌሉያ። ሓድሽ ነገር ኮይኑ ኣሎ፣ ሃሌሉያ። ባካሺ ፕራካሺ ባሃ። ራፓካሴ ፓካታማ። ኤይ፣ ባራካሲ ባጋያ። ሓድሽ ነገር ኣብ ቤታ። ኣብ ኩሉ ነገር ሓድሽ ነገር። Yes. Yes. Thank you, Jesus. ኣብ ነገራ ኩሉ ሓድሽ ነገር፣ ኣብ ጉዳያ ኩሉ ሓድሽ ነገር። ብሽም የሱስ ክርስቶስ ስም ስልጣን ሓድሽ ነገር። ሃሌሉያ። የስ፣ ሓድሽ መልእኽቲ፣ ሓድሽ መልእኽተኛ፣ ሓድሽ መልእኽተኛ፣ ሓድሽ መልእኽቲ ናብ ቤታ። ሃሌሉያ። ራፓካ ሺፕራካያ። Thank you, Jesus. ኣብ ነገራ ምስላጥን ምቕናዕን ይኹን። ብሽም የሱስ ክርስቶስ ሓሳባ ኩሉ ማሹ ፕራካስ ምቕናዕ ይኹን። ዘቕንዕ መልኣኽ ናብ ቤታ። በኢየሱስ ስም ስልጣን፣ በኢየሱስ ስም ስልጣን፣ በኢየሱስ ስም። የስ፣ ሺካሾ ፕራካ፣ ብራሻ ፕራካሻ። ኣብ ቤታ ሓድሽ ነገር፣ ሓድሽ ነገር፣ ሓድሽ ነገር። በኢየሱስ ስም፣ በኢየሱስ ስም ምውሳኽ ይኹን፣ ምስላጥ ይኹን፣ ምውሳኽ ይኹን፣ ምስላጥ ይኹን። ኣብ ጉዳያ ኩሉ፣ ኣብ ነገራ ኩሉ ደው ዝበለ ኣንቀሳቒሰ ኣለኹ ሕጂ። በኢየሱስ ስም፣ በኢየሱስ ስም ደው ዝበለ ይንቀሳቐስ፣ ደው ዝበለ ይንቀሳቐስ። በኢየሱስ ስም፣ በኢየሱስ ክርስቶስ ስም። ሪፓካሲ ካታ፣ ኤፋናሳ ከተማ ይንቀሳቐስ በኢየሱስ ክርስቶስ ስም። የስ፣ ሓድሽ ነገር ኣብ ቤትኪ ክኸውን እዩ። ሬካሶ ባሃደማሃ። ሓድሽ ነገር ኣብ ነገርኪ ኩሉ፣ ሓድሽ ነገር ኣብ ጉዳይኪ ኩሉ። ሃሌሉያ። የስ። ከፊተ ኣለኹ ብሽም የሱስ ክርስቶስ ስም ስልጣን። ማሻካቴ ብሬል ባሃ። ራፓካሻ ፕራካላባ። ኦባና ባና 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 ባሼ ባሃ። ሓድሽ ነገር፣ ሃሌሉያ። ሓድሽ ነገር ኣብ ቤታ፣ ሓድሽ ነገር ብሽም የሱስ ክርስቶስ ስም ስልጣን። ኣብ ቤታ ሓድሽ ነገር ይኹን። ብሽም የሱስ ክርስቶስ ስም ስልጣን። ተኣምራት ዝገብሩ መላእኽቲ ናብ ቤታ ጸዊዐዮም ኣለኹ ሎማዓንቲ። ብሽም የሱስ ክርስቶስ ስም ስልጣን። ኣብ ቤታ ኩሉ ተኣምራት ይኹን። ተኣምራት ይኹን በኢየሱስ ስም። ተኣምራት ይኹን በኢየሱስ ክርስቶስ ስም። ተኣምራት ይኹን ብሽም የሱስ ክርስቶስ። ተኣምራት ይኹን ብሽም የሱስ ክርስቶስ። የስ። ዘጸናንዑ መላእኽቲ፣ ዘበርትዑ መላእኽቲ፣ ዘሐይሉ መላእኽቲ፣ ሃሌሉያ። ኣርዑት ካብ ክሳደይ ደርቢኻዮ ኢኻ። ፋሻካ ራሺ ብራካስ። ኣብ ህይወተይ ብዙሕ ስለ ዝገበርካ። የሱስ ክርስቶስ ጎይታ እዩ። ሃሌሉያ። ስም እግዚኣብሔር ይባረኽ። እስኪ የሱስ ጎይታ እዩ እስኪ በሉ። ኣብ ነገረ የሱስ ጎይታ እዩ በሉ። ኣብ ጉዳየ የሱስ ጎይታ እዩ በሉ። ሎማዓንቲ ብፍሉይ መልክዕ ናብ ቤትኩም ተኣምራት ኣትዩ ኣሎ። ናብ ናይ ገለገለ ሰባት ሴሮም ዝኣትዉ መላእኽቲ መጺኦም ኣለዉ። ቆሪጾም ዝኣትዉ መላእኽቲ መጺኦም ኣለዉ። ካብ ቤትካ ካብ ዝነበሮ ንላዕሊ ምውሳኽ ኮይኑ ኣሎ። ኣብ ቤትካ ምብርታዕ ኮይኑ ኣሎ። ኣብ ቤትካ ምስላጥ ኮይኑ ኣሎ። ዓጊቱ ዝነበረ ለቒቑ ኣሎ። እስኪ በኢየሱስ ስም በሉ። ልቐቕ በልዎ። ልቐቕ በልዎ። በኢየሱስ ስም፣ በኢየሱስ ስም፣ በኢየሱስ ስም ምውሳኽ ኮይኑ ኣሎ። ምስላጥ ኮይኑ ኣሎ። ኣሜን። ሃሌሉያ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን እዩ